ሰላም ሰላም ንዓኻትኩም ይኹን ክቡራትን ክቡራንን ተኸታተልቲ ቤትና ቲቪ። ንሎሚ ኣብ ድራማታት ፍልይ ዝበለ ገጸ ባህሪ ዘንጸባርቖ ብእንዝክሮ ወይ ድማ ብእነለልዮ ስነ ጥበባዊ ኢና ዓዲምናልኩም ዘለና። ምስኡ እነካይዶ ዕላል ክህልወና እዩ። ክሳብ ፍጻሜ ትሕዝቶ ዕላልና ድማ ላይክ፣ ሳብስክራይብ ከምኡውን ሼር ብምግባር ክትከታተሉና ብኽብሪ እየ ዝዕድመኩም። ብቐጥታ ናብቲ ዕላል ከስግረኩም እየ። ብመጀመርታ ቅድሚ ዕላልና ምጅማርና ኣብዘን ንዕለን ረዘነ ዶ ክብለካ፣ ኣቦኻን ኣዴኻን ዘጠመቑኻ፣ ዲጄ ማሚ ወላስ መንክር እንታይ ይሕሸና? ማለት ዝተጠመቐ ሽም ይሓይሽ እምበር ይሓስብ እንድየ፣ ማለት መንክር ወላ እታ ዲጄ ማሚ፣ ምስጉን፣ እዘን ሲ ጥርንፍ ኣቢለታሽ ማለት ብሓንቲ መዓልቲ ሲ ሓደ ብዕራይ ወላ ርጉድ መንጎዳ እኳ ቁርታ ወላ ሃልወስ ጥረግ ኣቢለ ሲ እክብ ኣቢለ ከጠምቓ ንሓስብ እንድየ። ኣይትፍለየና ኢኻ። ወግዓውነት ክህልዎ ሕራይ። ግድን። ረዘነ መን እዩ ቅድም ክንላለዮ እስከ፣ ኣተዓብያ ኸኣ ዝተወለድካሉ ቦታ ይመስል? ረዘነ በየነ እበሃል። ኣብ ከባቢ ኣስመራ እየ ተወሊደ ዓብየ። ዓዲ ባኾ ዝበሃል ዓዲ፣ ኣብኡ እየ ተወሊደ ዓብየ። ቤት ትምህርቲ ድማ ኣብ ቀዳማይ መባእታ ማለት እዩ፣ ኣብ ምዝጋብ ዝበሃል ቤት ትምህርቲ፣ ካብኡ ጂነር ኣብ ክመውሊዕ ክበሳጨዋ፣ ሃይ ስኩል ድማ ኣብ ጻዕዳ ክርስትያን፣ በዚ ድማ ካብኡ ትምህርቲ ወዲኤ ናብ ሳዋ 21 ዙርያ ወሪደ። ድሕሪ 21 ዙርያ ኣብ እንዳማይ ከም ሞተሪስታ ኮይነስ ካብ ሕጂ የገልግል ኣለኹ። ኣገልግሎት እየ ዘለኹ ማለት እዩ። እዚ ይመስል ኣተዓብያኻ። ጽቡቕ። ናብ ስነ ጥበብ ዓለም ዝተጀመርካሉ ኸኣ ክንሰግር እስከ። ገለ ሰብ ብተውህቦ ዝኣትወሎ ንጥበብ፣ ገለ ድማ ብዝወስዶ ስልጠና ወይ ትምህርቲ ተሓጊዙ ዝጽንበሮ ዓይነት ሰብ እውን ኣሎ። ናትካ ከመይ ይመስል እስከ ኣብ ጥበብ ኣጃምራኻ? እዋ፣ ሕጂ ኣነ ድብሎ ኩሉ ተደማሚሩ እንድዩ፣ ግን መበገሲ ግን ተውህቦ እዩ ነይሩ። ማለት ናይ ቀደም ደርፍታት ከምዚ ይደግም ነይረ፣ ዝኾነ ንሰባት ኣኪበ ገለ መለ የስሕቖም ነይረ። ዝኾነ ዘይተፈልጠ ቋንቋ ወላ ምጽእ ኣቢለ ሂንቹን ቺንቹን ገለ ገለ ምስ ብሎም፣ በቃ ከምዚ ናይ ፋን ዓይነት ዝበዝሕ ታሽም ገብር። ዘየለ ቋንቋ የምጽእ፣ ኣብ እኩባት ሰባት ዘለዉ ገለ መለ ሕጂ ምስኡ ከምኡ ድሓር ግን ኣብ ናይ ታሽሙ ምስ ወሰኩሉ ናይ ጉጅለታት ኣብኡ ድማ ንከባቢ 3 ዓመት 4 ዓመት ድኸውን ነዊሕ ከይደ ማለት ኣብኡ ሰሪሐ፣ ትምህርቲ እውን ወሲኸሉ፣ ብዛዕባ ኣክቲንግ፣ ዳይሬክቲንግ፣ ስነ ጽሑፍ፣ እሱ እዩ እቲ ድምር ናይ ኩሉ የዕብይዎ እዩ። ኣራይ፣ ቅድሚ ናብ ጥበብ ምጅማርካ ሸቃጣይ ምንባርካ ሰሚዐ ኣለኹ። ከመይ ኢኻ ካብ ሸቃጣይ ናብ ጥበብ ሰጊርካ? ኣየናይ ከጥዕም እስከ? ኣየናይ ምመረጽካ ሕጂ? እዎ፣ ማለት ሕጂ እቲ ቀንዲ ዝኾነ እኳ እቲ ነብስኻ ዝግዘካ ወይ ትኾኖ እዩ። ብመልክዕ ናይ ገንዘብ ወይ ብረብሓ ተኾይኑ፣ ማለት ወላ ሓንቲ ሸቐጥ ኬድካ ኣብቲኣ ቅርሺ ነበረት ንዓ ኣራቢሕካ ዋላ 10 ድያ ክትገብራ ንሓይቃትካ ማለት ከምዚ ናይ ሸቐጥ ወላ ሓንቲ ክሳይ ዝበሃል የለን። ዘይሃብካሉስ ናቱ ዕፅፍታት እናበ ክሳይ ይኸውን። ብዛዕባ ሕጂ እቲ ንገንዘብ ኬድካ ኣብቲ ንግዲ ሓይሽ ኣብኡ እቲ ዘሎ ማለት እዩ። ሓንቲ ተኾነ ሰብ ከምፅኦ ዘይብላ ሓንቲ። ኣብ ናይ ስነ ጥበብ ግን ማስ ከም ዘልኮ ተውህቦ እዩ ወይ እውን ኣለዎ። ሓደ ምፅ ኢሉስ ወላ ምፅ ኢሉ ሓደ ሰብ ኮሜድያን ኩን ክብሎ ይኽእል። ምክንያቱ ኣይክሳይን። ሕጂ ኣነ በቲ ዝዓበሉ ኣብቲ ስነ ጥበብ ብምህላወ እየ ታሽሙ ደኸውን እምበር ናይ ሸቐጥ ፈቲነ፣ ብዙሕ እየ ፈቲነ። ኣብ ትርፊ ግዜኻ ሕጂ ትዓየሉ ኣለኻ ዲኻ ወላ ካብኡ ወፂኻ ኢኻ ናብ ጥበብ ተፀሚርካ ዘለኻ ሙሉእ ብሙሉእ? ሙሉእ ሙሉእ ሕጂ ገዲፈ እየ። ናይ ቢዝነስ ዝበሃል ጠቕላላ ወላ ኣብዚኣ ሕጂ በዚኣ ሚልዮን ኣላ፣ በዚኣ ስነ ጥበብ ናይ 2 ቅርሺ ኣላ ትብል ናብዚኣ እየ ትዝምቢ። ምክንያቱ ናርጋ ናብኡ እየ ተበሪዘ ናብቲ ስነ ጥበብ እየ ኣትየ ዘለኹ። እቲ ፍቕሪ ዛይድ እዩ። ዛይድ እዩ ማለት እቲ ፍቕሪ። እምበር ብዙሕ ማለት ናይ ብንእሽተይ ከለኹስ ይፍትን እየ ናይ ሸቐጥ ነገር። ሓደ ግዜስ ድንሽ ፈቲነ ኣብ ግራት ማለት እዩ። ታሽሙ ገይረ ፍርቂ ኩንታል ክኸውን ገዚኤ። ጀርዲን። ጀርዲን ኣይኮነስ ናይ ኣባጅጎ ማለት ናይ ማይ ታሽሙ ክኸውን። ጀርዲን ኣይኮነን። ሕጂ ተዘሪኣ። ዘሪኣ ሕጂ እንታይ ኣመራርፃ እንታይ ገይረ ኣነ ኩሉ ግዜ ከምዚ ብርኽ ዘሎ ክሳብ ናይ ትግራይ ምሻሉ ሓደ ካብ ዕሙቕ በለ። ሕጂ ኣብቲ በሪኽ እየ ዘሪኣ። ኣብቲ ግን ኣብቲ ማይ ይዕቅብ ግን ኣብቲ ትሕት ደለ። ናይቲ ግራት ናይቲ ኣብቲ ዝገበርኩ ማለት ጌጋ። ተዘሪኣ ሕጂ ከም ዘሎ ናይ ድንሽ ከምዚ ናይ ቀልጢፉ ናይ ወርሒ ብቁዕ ኣሎ። ኣባቋቁሉ ገለ ዓይነት። ከምኡ ወላ ምሸ ከምዚ ልክዕ ከምዚ ቀልጢፉ ፍልፍል ሰሎሞና ቀጢላ ኣብቃ ተተል። በቃ ሕጂ ሃፍቲ መፅያ ጥራይ የለን። ሕጂ የራብሕ ኢኻ። ምክንያቱ ሓደ ድንሽ ከምዚ ትግምቶ ምሽ ገምጋሙ ናይ ፍርቂ ኩንታል ነበረስ ሕጂ 10 ኩንታል ወላ ገለ ሓደ ትግምቶ ከም ዝወስድ። ኣባባሉ ኣዝዩ ክሰይፍ እዩ ነይሩ። ተለ፣ ተለ፣ ተለ ሕጂ ኣብ ዕምባባ ማይ ቆሊፎ። ማይ ምስ ቆለፎ እንታይ እሞ ፈጠጥ ፈጠጥ ኮይና ስኢልካ ዋይ ትንሽ ኢለ ጀሚረ። ኣድጊ ካብ ገለ ገለ ኣምፂአ ጅርባ ገይረ ይፍትና እታ ሽሙ። ግን ማሰ ቁሩብ፣ ካብ ዝሓሰብኩ ትፅቢት ብኣንፃሩ እዋ። ርብዒ ገለ ረኺበላ። ካብ ኩላ ግራት። ጠቢዓ። ኦ፣ እዚ ክሳራ። ሕጂ ዝበለፀ እንታይ እያ ደስ ዝብለኒ? እቲ ዘለኹዎ ክፍትኖ እዩ። ይኽሰር፣ ይኽሰር ብዘይገድስ። ስዑ ሩፍ ናብ ካልእ እንተ ፅቡቕ መፂኡ ይቕፅሎ። እንድሕር ደኣ ከምዚ ናይ ድንሽ ግብ ኢሉ ከዓኒ፣ ኣብ ከለኹ ድንሽ ገይረ ናብ ካልእ ጉዳይ ኣቱ። ስለዚ ሙሉእ ሙሉእ ናይ ተስፋ ቆሪፅካ ናብ ጥበብ ተፀንቢርካ ኣለኻ ማለት እዩ። ብዓብዩ እኳ እቲ ክሳይ ይኸውን፣ እቲ ማለት እቲ ድሌት እቲ ተውህቦ እዩ። ናብኡ እንዳዛየደ፣ እንዳዛየደ ይመፅእ እምበር፣ እቲ ናይ ተስፋ ምቑራፅ እኳ ሓንቲ በቲ ትኸይድ፣ በቲ ትኸስር፣ በቲ ትኸስር ስለ ዝኾነ፣ ሓንቲ ፀገም ኣይኖሮን። ምኽንያቱ ከምኡ ኢኻ ናይ ሸቐጥ ነገርካ። ዝኾነ ክትረብሕሲ ወይ ክትከስር ወይ ክትረብሕ እዩ፣ ክትኣትዋ እታ ጉዳይ። ግን፣ እቲ ተውህቦ እዩ፣ ማለት እቲ ድሌት ቀዳማይ ዝመርፆ፣ ነቲ ስነ ጥበብ ዝመረፅኩዎስ እሱ እዩ ዝኾነ። ፅቡቕ። ኣብ ጥበብ ከ ብጀካ ኣብ ድራማ ኣብ ካልእ ትነጥፍ ዲኻ? ኣብ ካልእ ዓውድታት ጥበብ? ኣብ ካልእ ኣብ ኣገልግሎት እየ፣ ኣብ ንደልኩኻ ኣብ ሞተሪስታ እንዳ ማይ። ኣብኣ እታ ማይ ይውልዕ እጥፍእ እዚኣ ኣላ ሓንቲ ንፋስ ከባቢ ናይ ችኳ 21 ዙርያ ወዲ ከባቢ 10 ዓመት ልዕሊ ይብላ ማለት እዩ። እዚ እቲ ሞያ ሞተሪስታ እየ። ኣብ ውሽጢ ጥበብ ከ ብጀካ ድራማ ኣብ ካልእ ዓይነት ስነ ጥበብ ከ ትነጥፍ ዶ? ኣብ ናይ ስነ ጥበብ ማለት ኩሉ ይፍትኖ እየ። እውን ደርፊ እውን ክፍትን እየ ዝብል ማለት ኣሎ። ብዙሓት ሰባት ዘይደርፍ ገለ በልካ እዩ። ግን፣ ቀዳምነት እቲ ሒዝካዮ ዘለኻ ንዑ ተዕብዮ ምሽ? ንዑ ምስ ወገንካ ወይ እውን ንዑ ኣብቲ ዝብጻሕ ምብጻሕ ኣብቲ ናትካ ዕላማ ልክዕ ኣብቲ፣ ደሓን ወይ ምስ ዓገብካሉ ባዕሉ ይወርድ እዩ ሳሕሳሕ። ናትካ ስምዒት ንዑ ናብቲ ደርፊ ትኣቱ እምበር ከምዚ ከይተሓዋወሰኒ ይፈርሖ። ነቲ ከይወዳእካስ መሽካኻ ናብቲ ምእታው ከምዚ ይተሓዋወሰካ እዩ። ሕጂ ብኸምኡ እየ እምበር፣ ኣብ ደርፊ፣ ኣብ ዜማ እውን ደሓን እዩ። ዝኾነ ዜማ ክገብር ይኽእል። ክሰገርኩሉ እምበር ነይሩ ኣብ እዚ ጉጅለ ከለኹ ሲ ናይ ሚኒስትሪ ጥዕና ናይ ዝኾነ ክሰርሕ ከለኹ ሲ ዜማታት ዝሰርሐሉ ናይ መዝሙር፣ ናይ ዝኾነ ክሰርሕ ይኽእል እየ። ሕጂ ከም ዝበልኩ ኣይተበገስኩሉን እምበር ወላ ሓንቲ። ናይ ደርፊ ካብ ኣልዓልካ እኹልና ብደርፊ ክንቅጽል ኣብል። ከምዞም ብጎረሮኻ ኢኻ ትበልዕ ተባሂልካ ዝኣተኻ ዲኻ ወላስ ኣለካ ካልእ ሰረት? ማለት ብጎረሮኻ ትበልዕ? እቲ ኣብቲ ናይ ድምፂ እኳ ምብላዕ ብጎረሮኻ እንዲኻ ትበልዕ። እቲ ባልዓ ተኾይኑ ማለት ናይ ዓይነት ድምፂ ተኾይኑ ግን፣ ማቶ ወይ ከም ለከሲ ብንእሽተይ ከለኹስ ይደርፍ ነይረ። ዝኾነ ደርፊ መሸም ናይ ቀደም እሱ ይደግሞ ዝኾነ። ሕጂ እሱ እንዳሰሓለካ፣ እንዳሰሓለካ፣ እንዳሰሓለካ ትኸይድ። ሕጂ እሱ ክኸውን ይኽእል እዩ። ዝኾነ ሰሚዕኻ ንዓኻ ይደግማ እዩ፣ ዝኾነ ናይ ታሽሙ። ሕጂ እሱ ድምር እዩ ዝኸውን፣ እቲ ድምፂ፣ ናይ ኔቸር እዩ እምበር፣ ከምዚ ኣምፀልካ ልጥፍ ዘብልስ ኣይኮንን ማለት እዩ። ጽቡቕ፣ ንሕና ብል ሰሚዕና ክንፈርድ ሓንቲ ስማዓና ካብተን ትመልከን ወይ ትዝክረን። ብዙሕ እንድዩ። ሓንቲ ስማዓና በል። ሓንቲ ብዙሕ እዩ። ሓንቲ ንዓና ኸዓ መፍረዲ ኮነና። ድምፅኻ ክንሰምዕ ከዓ ንሕና። እሞ ብድምፀይ ዶ ኣሕሸኩ ዋላ ምስ ክራርካ? ክራር እኮ ብዙሕ ክሳይ ማለት ምስ ክራር እውን ፍቕሪ ከም ዘለካ ሰሚዐ እንዴ፣ ብጣዕሚ ብዛዕባኣ ጸኒሕና ክነዕልላ ኢና። እወ፣ ብጣዕሚ እዩ ደለኒ። ምኽንያቱ ግን እንታይ ሓጓፍ ፈጢርና ይመስለኪ? ምዕባይ ሓወይ ማለት ብኹል ናይ ገዛና። ግን፣ ክራር ስዑ ከም እንተሎ ባዕለይ ሰሪሐ ክሃርማ ይጸንሕ ማለት እዩ። እታ ናይ ኣፍ ደገ ናይ ገዛና ኮይኑ፣ በቃ፣ ሃርም፣ ሕጂ ኣነ ኸዓ ማለት ወላ ኣነ ኣብ ኩሉ ክርትም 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 ሴርዋ። እታ ክራር ምስ ሰበራ ክሳብ ሕጂ ይሕዛ እያ። ማለት ብዙሕ ክሳብ በቃ ብኣ ምስ ሰንበትኩ ግን ዋላ ሓንቲ የብላ እያ። ዋላ ዝኾነ ተቐኘ ግለ ብታሽም ገብራ። ግን በቃ እታ ሰንባዲ ግን ስጋ ሕጂ ብኣ ምስ ኣተወት እታ ክራር ስጋ ሕጂ ብጽቡቕ ኣይመለኽዋን። በር ድሕረይ ነይሮም ኣለዉ በዓል ኣብርሃም፣ ኣብርሃም ተወልደማስ ድሕረይ እዩ። ማለት በዓል ቅድመይ ድሕረይ ጀመሩ ሲ፣ ዝኸኣልዋ ጽቡቕ። ልክዕ ደራፊ ኣሎ። ዋላ ሓንቲ ታሽም። ሕጂ ብምንታይ ሕሸኪ? ቤትና፣ ቤትና። ንዕበይ ዶ ክራረይ? እዚኣ ዶ ክራረይ? ናይ መን ከፍና? ዝመረጽካዮ። ልበይ ተሰቢሩ ኮይኑሉ ዕላል ምስ ጸወታኺ ሓሲበ ተደኒሰ ክሓስብ ብፍቕርኺ ኣብ ደም ሰራውረይ ኣትዩ ዝልላ ወይኒ ምስልኺ ኦ ማስጌኺ ለይለይ ኩሕለይቲ ብርሃን ዓይነይ ኣነስ ብዘይ ብኣኺ ኣይነብርን ንግስቲ ልበይ። ልዋመይ ልዋም ብለን ዓይነይ ክገልጸልኪ ሃረጋ ናይ ልበይ ልዋመይ ንዒ ተመለሲ ልዋመይ ናፊቐ የዒንተይ። ኢሎም ዝቕጽል። Thank you። በቃ እኽልቲ እኽልቲ። እሺ ልዋም። ከም ባህሪ ረዘነስ ለዋህ እዩ ይብሉኻ እዮም። ካብ መተዓብይትኻ ካብ መሳርሕትኻ ዝሰማዕናዮ እሞ ሓቅነት ኣለዋ ድዩ? ዓቕሚ ሃቦ። ለዋህ እዩ ማለት ወድሓን ማለት ከምዚ ኣነ ንዝኾነ ሰብ ዝቐርቦ ዝኾነ ሰብ ከምዚ ንሕማቕ ወይ ንኽጎድእ ኢለ ኣይብገስን። ዝኾነ ፀገም ከዓ ክህሉ ይኽእል እዩ ማለት ዘሎ ህይወት እናተመላእኻ ትኸይድ። ዝኾነ ታሽሙ ክኸውን ከሎ ከዓ ክትርኢ ከለኻ ከዓ ግድን እንዳተዋሃብካ ኢኻ ትኸውን። ኣብ ሓሳብ ድዩ ዝኾነ ክመፅእ ይኽእሉ እዮም። ዋላ ምሻሎ ብሓሳብ ብዓቕምኻ ዝኾነ ትገብር። ብገንዘብ ተኮይኑ ከዓ ዓቕምኻ ገንዘብ ትህብ። ዋላ ሓንቲ ማለት ሂበስ ሂበ እንታይ ይበሃል? ሂበስ ሂብካስ ሂበ ኣይበሃልን እምበር። ፅቡቕ ኣይተቋርፀ በል ቀፅሎ። እንታይ ይብል መስክር እምነት ኣለኒ መስክር ብፍላይ ኣብዚ ሕጂ ቁሩብ ዝተኣተኽዎ ማለት እዩ። ዝኾነ ሰብ ክገብሮ ዘለዎ እዩ ማለት ዝኾነ ሰብ ከምኡ ክገብር ኣለዎ እዩ ኣነ። ይውሓደ ይብዝሓስ ወፊርካ ትኣቱ ምሽ ኣለካ ዋላ ንኣብነት ካብ ዝኾነ ዋላ ካብ ናይ ትርካበሲ ካብኡ ግን ዕሽር ትከፍል ኣለካ። ዕሽር ክብሎ ከለኹስ ንኣብነት 100 ኮይና እታ ደሞዝካስ 10ስ ኣይናትካን እያ። ሕጂ ንሓደ ከባቢኻ ፅጉም እንተ 10 ሂብካስ እቲ ናይቲ ምሃብ እንዳለመድካ ትኸይድ ወይ እውን እቲ ይብርክተካ። እምበር ቅድሚ ሕጂ እንታይ እዩ መስልኪ? 10,000 ዋላ ትረክብ ምሽ ብገለ 10,000 ትረክብ። ሽዑ በየን ኣትዩ በየን ጠፊኡ ትፈልጥ ዋላ ሓንቲ ዋላ ሓንቲ ዋላ ሓንቲ ኣብ ዘይትበሃል የለን። ዋላ ትሓስቦ ምሽ ትድምሮ ከምዚ ውፅእ ከምዚ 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 ኢልካ ምሽ ዋላ ድንግ ኣበይ ኣትዩ ኣይትፈልጥን። መዓት ወላቱ ተፋሓ ድሓን እዚኣ ታሽሙ ቆርፃ ኣለኒ ማለት እዩ ዝካይዳ ማለት እዩ። ድሓር ግን በቃ ልክዕ ኣብ ዝኾነ ዝረኸብኮ ኣይናተይን እታ 10 ታሽሙስ ኣይናተይን። ሕጂ ሓደ ንነብስኻ ዕግበት ንነብስኻ ተቐዳሚት ንነብስኻ ትዓግብ ማለት እዩ። ካልኣይ ከዓ ሓደ ጎንኻ ዘሎ ፅጉም እንታይ እሞ እንተሃብካስ እንታይ ትኸውን ዋላ ሓንቲ። ሕጂ ካብኡ ምስ ገበርኩ ስዑ ንዓይ ዕግበት ትፈጥር እምበር ሸኽና ስዑ በቃ ምሻሉ ይብርክተልካ ይብርክተልካ በቃ መወዳእ ቤካ ናይ ዝተረፈስ በቃ ብጣዕሚ ሳኾ ዕጉብ ትኸውን ብርኩት ከዓ ኮነልካ። ከምዚ ክተኣታተው ኣለዎ ዝኾነ ሰብ ዋላ ሓንቲ ወሽለ ወፊርካ ኣቲኻ ወሽለ 100 ረኺብካ 100 ረኺብካስ 10 እንታይ ይኮነካ ንዓኻ? ሕጂ ብዛዕባ ማለት ዋላ ሓንቲ። ምስ መተዓብይትኻ ከምቲ ኣቐድም ኣቢልካ ዝነገርካኒ ተስሕቖም ናይ ገለ ኮሜድታት እንዳደገምካ እውን ተዘናግዖም ነርካ ኢኻ። ገለ ካብቲ ትዝክሮ እስኪ ሕጂ ቁሩብ በለና። ሰረት ካብ ጥበብ እውን እሱ ይመስለኒ። እወ እሱ እዩ ማለት እዚ ደርፍታት ደግም ዝብሎ ከለኹ ናይ ቀደም ደርፍታት ናይ እዛ ምሽ ኣለዎ እዚ ብደርፊ ሕሸክ ዋላ ብኮሜዲ? ብኮሜዲ። ብኮሜዲ እዛ ናይ ወዲ ሻውል ወዲ ሻውል። ዓይነት እያ ናይ ወዲ ሻውል። ዘጣ ቢልሎም እንዳሊዳ ኣብ ምሓቱ ገፋ ቢልሎም ኣለ ግድር ኣብ ደይ ሰዓቱ ላላላየ ኣኾኾ ላላኸላሎይ ላላሌለይ ኣኾኾ ኣለላለይ። ናይ ብጣዕሚ ዝፈትዎ እቲ ናይ ዋላ እቲ ድምፂ ድዩ ዋላ እቲ ዝገብሮ ኣክቲንግ ድዩ ዋላ እቲ ኣሰራርሑ ብጣዕሚ ዝፈትዎ ናይ ሻውል በዚ ኣጋጣሚ። ኦኬ። ናቱ ናይ በዓል ቢትቢቶ፣ ቢትቢቶ፣ ዘራጊቶ፣ ኢሰፓና፣ ሆ፣ ምሸለተ ናይ ኣብ መድረኽ ዘይገብራ። ኣዎ፣ ቦሎኛ። ገለ ሕጂ ንዕኡታት እናረኣኻ፣ ብፍላይ ኣብ ናይ ሕጂ ናይ በዓል ሲዚኖ፣ ናይ በዓል ማይናስ። ማይናስ፣ ንዕኡታት ማሲ፣ ድምር ናይቲ ዝነበረካሲ፣ እቲ ፍቕሪ መሹ እንዳገንፈለ፣ እንዳገንፈለ ከይዱ እሞ፣ ከይተረዳእካ ስሑብ በጨቕ ትብሎ ማለት እዩ። ሕጂ ገለ ካብኡ ናይ ዝመፀ እዩ ዝኸውን እቲ፣ ሕጂ ቁሩብ ኣብቲ ፈንጠር ፈንጠር ዝበልኩስ እሱ እዩ ዝኸውን። እቲ ድምርምር ማለት እዩ፣ ሕውስዋስ ናይቲ ካብትን ካብትን ማለት እዩ። ጽቡቕ፣ ሕራይ። ኣብ ጥበብ ዓለም ምስ ጀመርካ ናይ ፈለማ ስራሕካ ከመይ ትመስል ነይራ? ትሕዝቶኣ እስቲ ትዝክራ ትኾንካ እስከ ንገረና። ናይ ፈለማ ቀዳመይቲ ስራሐይ? ዝተዋሳእካላ። ቀዳመይቲ ስራሐይ ጓልኩም ሃቡና ትብል። ኣነ ዋላ ሓንቲ ኣይፈልጥን እየ። ናይ ሙቪ እንዶ ወይስ ናይ መድረኽ? ናይ ድራማ ዝጀመርካሉ። ከም ተዋሳኢ ኣብ ድራማ ዝጀመርካሉ ናይ መጀመርታ ስራሕካ። ናይ መጀመርታ ናብ መድረኽ ደይብኩላ ኣብ ሳዋ እዩ። እዎ። ኣብ ሳዋ ሕጂ፣ ማለትሲ ከምዚ ካብ ማእቶት ገለ እንዳስ፣ እሞ ናይ ድራማ እዩ ንብልና ሓደ ኣድሓኖም ወዲ ሓጋዚ። ኣንታ ናይ ድራማ ኣነ ብዙሕ ኣሳኪን ከምዚ ዓይኒ ሰብ ምሸል ደሓን እያ፣ ዓይኒ ሰብ ወይ ኣነ ደሓን ብዙሕ ኣይኮንኩን ናይ ገይሩ። ኣንታ ንዓና ጥራይ እሞ ካብ እንታይ ኢሉ ኣጋጣሚ ኣብቲ ናይ ጁባ ናይ ሰወት ኣዋልድ ተየረ። ኣይ፣ ከምዚ ይጎትል ማለት እዩ። ኣነ ሓቃ ከይደ ስዑ እኸይድ። ኣብኣ ስዑ ይፍትና ማለት እዩ። ሕጂ እሱ ቀጢኒ፣ እንታይ ኢሎም ገለ መፂኹም ኢልና፣ ናይ ድራማ ገለ ክንዋሳእ ደሊና ድራማ ገለ። እሞ ደሓን ክፍትነኩም ኢሎም ኣብኡ ነይሮም ናይ ሃማመተ ማለት እዩ። ኣብታ ናይ ይፍትንዋ ነበሩ። ሕጂ ድምፁ ቀጢኑ እዩ። ቀጢኑ በቃ። ንስኻ ግበር ብሎ። ሓንቲ ኣንግል ዋኻ ምሽ? ናይ ዓዲ። ንሱ በቃ እቲ ድምፃ ቀጢኑ፣ ቀጢኑ ንሱ ኣብ ድንድል ኣቢሎሞ። ንስኻ ፈጥን ንዓይ ኢሎሞ። ራይ ኢለ ንዓይ እንታይ ይብሉኒ? ከምዚ ናይ ጠንቋላይ። ናይ ጠንቋላይ ኮነ እታ ሓሳብ እቲ ክሳይ። ሕጂ እቲ ብዓብየት እቲ ድምፂ ገለ እዮም ደልዮም እቲ ኣካይዳታት። ራይ ኢለ ድምፂ ጁባይ ናይ ሰዋ ኣብዛ እያ። ሆ፣ ጎዛዚ ነስነስ። ኦ፣ ድምፂ ጥዑም፣ ድምፂ ጥዑም፣ ድምፂ ጥዑም። በቃ እስኻ ምሳና፣ ምሳና እዮም ብኣ ዝኣቱ ማለት እዩ። ኣዋ፣ ኣትየ፣ እሱ ተሪፉ። ኣነ ግን ኣትየ። ተገምጢሉ ማሲ፣ ባዕሉ ሒዝካ ባዕሉ ዝኸደ? ዝኸደ፣ ንዓይ ከም ዝኣቱ እሱ ከም ዝኸደ ይኾን። ድሓር ጀሚርና ማለት እዩ። ናይ መድረኽ፣ ናይ ውድድር ናይ ክፍለ ሰራዊት ነይሩ። ዋ፣ እሞ ርእስና ከም ዝኾነ ዘይብለኒ፣ ሕራይ ድሓን ኢለ፣ ሕጂ ዮናታን ይበሃል ነይሩ። ናይ ቀይሕ ባሕሪ ኣናውሰር ነበረ። ሕጂ እሱ ኣለዎ፣ ማለት ተመክሮ ናይ መድረኽ ቀደም ብዙሕ ሳይ ዘሎ ናይ ስነ ጥበብ ማለት እዩ። ኣነ ብዙሕ ሳይ የብለይን፣ ኣብቲ ክሳይ የብፃኒ ማለት እዩ። ኣብዚ ዓጌፋ ናይ ሰብኣዊ መሕለፍቲ እንታይ ትፈልጢ ኢና ሰብኣዊ? እወ። ኦኬ። ወርማ ብላሽ ከም ሓደ ኣለና ጀኻ። እወ፣ ሕራይ። ኣብ ዋስዑ እንታይ ይገብር? የርእየኒ ማለት እዩ። እንታይ የርእየኒ? እቲ ናይታ ስቴጅ ናይታ ገዛ እዩ ዘርእየኒ፣ ናይቲ ድራማ ማለት፣ ናይቲ ቅዲ ናይቲ ድራማ። ሕጂ እንታይ ይብለኒ? እዚኣ ሕጂ ገዛኻ እያ ብለኒ። እዚኣ ኸዓ ካንሸሎኻ እያ በዚኣ ትብል። ሕጂ በዚ እንድሕር ኣቲኻ በዚ ትወፅእ ኢኻ። እንታይ ይብለኒ ኣሎ ሕጂ? ሕውስውስ ኢሉኒ። እሞ ኣበይ ኣሎ እቲ ገዛ ደኣ? ኣበይ ኣሎ እቲ ገዛ? ኣበይ ኣሎ? ኣብዚ ትብል። ኖ፣ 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 ለካ ኣለኹም ሕጂ ንሕና በዚ እንድሕር ኣቲና፣ በዛ ገዛና፣ ካብ ገዛና እንድሕር ወፂና፣ መውፂና በዚ እዩ። ሕጂ ናይ መድረኽ እዩ ቅርፂ ዘርኢ ዘሎ። እቲ ናይ ኣገባብ ናይቲ፣ ኣነ ግን ድሓር ስዑ እንታይ ጀሚረ? እወ፣ ማለት እዩ። ወላ ሓንቲ ብርላይ ኣይሃለወን። በቃ እወ፣ ተረዲእካ እወ፣ ሕጂ በቃ ከምዚ ተኾነ ገዛ እወ፣ ሕጂ ኣቑሉ ሕዛ፣ ገዛ ድማ ንዓ ሕዛ ሳብ ኮይና ትመፅእ ናይ ክፍለ ሰራዊት ውድድር። ሽዑ ጀሚሩ መዓት ሕጂ ናይ ሰብኻ ብምሉእ ክትወፅእ፣ ዋላ ካብ ወድኻ ብምሉእ ኣብቲ ናይ ስቴጅ ማለት እዩ። ድሓር፣ ጀሚርና ናይ ደርፊ። ደርፊ ጀሚሮም፣ ገለ መለ ጀሚሮም። ሕጂ ድማ ንቕርበልና ኢሉ ኣናውሰር ድራማ ገለ ኢሉ ሕጂ ልበይ ጀሚራ። ማሲ ዋላ ሓንቲ ክሳይ ይገብርኒ፣ ኣነ ፈልማይካ እዩ። ሓንቲ ይፈልጥኒ ኣብታ ናይ መድረኽ መጀመርታ። ኣብ ልምምድ ዝተሓልፈ ጻዕሪ ነገረ መገድኻ ክትገልጸለይ ትኽእል ኢኻ። ነታ ድራማ ንኸተቕርቡ ዝነበረ ልምምድ ንባዕሉ ከም ፋልማይካ መጠን። እወ፣ ኣነ ሕጂ እንታይ እዩ፣ እቲ ናተይ ቀዳመይቲ ብልጫ ዝብሎ ይሕዝ እዩ፣ ቀልጢፉ። እዚኣ ግበር ተኢሉኒ ቀልጢፉ ይገብር። እሱ ንዒ ከምዚ ከይተረዳእካ ዝመጽእ ተውህቦ ክኸውን ይኽእል እዩ። ወይ እውን ናይቲ ፍቕሪ ናይቲ ድሌት ከዓ ክኸውን ይኽእል እዩ። ከምዚኣ ግበር ተኢሉኒ ናይ ምግባር ክሳይ ኣለኒ። ናይ ምትግባር ናይ ስራሕ ኣለኒ። ሕጂ፣ በቃ፣ ኣንግል ሂቦምኒ፣ እታ ኣንግል እንታይ እያ? ኖርማል ኮንካስ በቃ ከም ትዕቢት ዘለዎ ኮይኑ፣ ግን ክንዲ ገለ ሰብ መፀ እሞ ግን ዋላ ሓንቲ በቃ ይንዕቑ። ንዓኻስ እንታይ እሞ ዋጋ እዩ፣ ንዓኻ ሃሪመካ እንታይ እሞ ክትኮን ኢኻ? ንዓኻ ሓንቲ በቃ ኢሊሚኔሽን ገይረ፣ ዩ ኖው ኢሊሚኔሽን? ኢድካ ምስ ኢድካ፣ እግርኻ ምስ ኢድካ፣ ካንስል፣ ካንስል፣ ዓይንኻ ገለ፣ ኣቑርቕ ባምቡላ ክስርሓካ ገለ መለ ሃዲዳ ዓይነት። እዚ እንታይ እውን መርሓን ፀግም ዘለን፣ በቃ ምስ ረኣኹ ፈቲሞኻ። ኦ፣ ገለ ገለ ፅቡቕ ኣውፂኻ ገለ። ኮይኑ ግን ናይቲ ድራማ ናይ ክሳይ ናቱ ማለት ናይቲ መድረኽ። መፅያ፣ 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 መፅያ። ሕጂ በብተራ ክትኣቱ። ሕጂ ናይ ኣስማትና ካብ በብናይ ሰዋ። ስተኪኒ፣ ራሕባ፣ ናይ ሰዋ ሰዋ እዩ ነይሩ። እዋ። ገለ ኣስማት ማለት እዩ። ሕጂ ኣነ እቶ ምስ ከምዚ ዳርጋ ናተይ ድፊኦም ግዲፎም። ከምዚ ክምለስ ዳርጋ ፈሪሐ እየ ዝነብር። ድፊኦም ተትውኒ። እዚ ኩሉ ሰብ ዋላ ሓንቲ ቃል ኣይተዛረቡ። ዋላ ሓንቲ። ኩሉ ኣብራኺ ይራዕራዕ እዩ። ከምዚ እንታይ እዩ? ከምኡ ኣነ ወላ ስራሕቲ ወላ ከምኡ ኣጋጢሙ። ቃል ኣነ ሕጂ ክሳብ ሕጂ ተዛሪበ ድየ ቃል ኣይተዛረብኩን። ወላ ሓንቲ ስጋ ሕጂ ነብሲ ይሓታ እየ ማለት እዩ። ዘረባሲ በቃ ንሽም እያ ኣብኡ እንታይ ሽም ገይረ እምበር፣ እዚ ኩሉ ሰብ በቃ ኣይሰምዓን ዝብል ይስራሕ። ጥራይ ኢለ መሽኮት ኢለ ሃዲመ ኣብታ ዓራተይ። እንታይ ከም ዝበልካ እውን ኣይፈለጠን ሰብ። እንታይ ከም ዝበልካ እውን ኣይፈለጠን። ወላ ሓንቲ፣ ወላ ሓንቲ። ኣነ ካብቲ ሕጂ ናይ መድረኽ ሕጂ ብተማሃርካ ሕቶ ክትሪኦ ከለኻ፣ ልክዕ ንስኻ ምስ ትመጽእ፣ እቲ ሰብ ክስሕብ ከሎ፣ ክሳብ ስቶፕ ኣይትብል። ደው ትብል ማለት እዩ። ሽዑ እቲ ናቱ ዘረባ፣ እቲ ናቱ ቁሩብ ምስ ለቀ፣ ንስኻ ክትዛረብ። ምኽንያቱ ላይቭ ስለ ዝኾነ ክስማዕ ኣለዎ። ሕጂ ኣነ ግን ወላ ሓንቲ ኣፍልጦ የለ፣ ወላ ሓንቲ ገለ፣ እቲ ሰብ ይስሕብ፣ ኣነ ኸዓ ምስኡ ኢለ፣ በቃ፣ ከመይ ኢለ ካብታ መድረኽሲ ከመይ ኢለ የኸውነ ተቐዳሚ ትመስል። ካብኣ እንዳሃደምኩ ኣብታ ዓራተይ፣ ድሓር ንጽባሕ ሽዑ፣ ናይ ክፍለ ሰራዊት ነይሩ፣ ሓይደር ዝብሎ ማለት እዩ። እዚ ድማ እንደዋሳ ነበረ ቆልዓ በሎ። በቃ፣ ገሊላ ኣምፅኦሞ ማለት እዩ። እዚ ካብ ሕጂ ዝኾነ ማሳጅ ዝምልከተካ፣ ገለ ዝምልከተካ፣ ዝኾነ ካብ መጻእ ኣትወሰድ። ካብኡ ሓንቲ ከምዚ ተራእየ ክንቃፈ። በቃ፣ ምሸሎ ሌላ ክሰይ ሌላ። ዘይሓሰብካዮ ንሰናይካ ኮይኑልካ። ትኸይድ ኣብቲ ናይ ክፍለ ሰራዊት፣ በቃ፣ በሊዕኻ፣ በሊዕኻ፣ በል። ማይ ካሰቲ፣ ገለ መለ፣ ገለ ታጭሙ፣ ቻው። ሕጂ እዚ መስል ማለት ናይ መጀመርታ ናይ መድረኽ። ጽቡቕ፣ ብኸምኡ ጀመረ ክሳብ ሎሚ ጽቡቕ ትኸይድ ኣለኻ። ድሓር፣ ካብኡ ዛታ ሽዑ መሸኻ ደርፍኻ ሓንቲ እባ ኣብ ክሳይ ከዓ ፈቲኖምኒ። ሙዚቀኛታት ገለ በሉ እዮም። ኣነ ወላ ሓንቲ ክሳይ ነበረኒ። ሕጂ እቲ ድምፂ ጽቡቕ እዩ ማለት ከም ዘኽእል። እቲ ቴምፖ ግን ይግምጠል። ቴምፖ ምግምጣል ኣይፈልጥን እየ፣ ወላ ሓንቲ ክሳይ ዝኸይድ። ኣታ ቴምፖ ትፈርስ ኣለኻ ብሉኒ። እ? በዚኣ ርሓት ኮር ጀሚራ። ኡፍ፣ ነብሰይ ከዓ ኣይትኸውን እየ። በቃ፣ ሓንቲ ጽባሕ ክመጽእ ኢለ፣ ሳታ ሓይለ። ድሕሪ ኣይተመለስኩን ኣብታ ደርፊ። ኮይኑ ግን ኣብቲ ክሳይ፣ በቃ፣ ከምኡ እንዳልካ፣ ከምኡ እንዳልካ፣ እንደገና ጽቡቕ። ሽዑ፣ ናብ ኣስመራ ምስ መጻእኩ ከዓኒ፣ ናብ ጉዳይ ሸቓጥ መጽየ። እግሪ መገዱ ናይ እንዳማይ እንዳምሃርና ከለዉ ናይ ሞቶሪስታ ማለት ኣብ ናይ እንዳ እጅያ ናይ ሞቶሪስታ እንዳምሃርና ከለዉ ኣብ መንጎ መንጎ ከዓ ብዛዕባ እቲ ቢዝነስ ቀጺለ እየ። እንዳኸድኩ እንዳኸድኩ ከለኹ እቲ ኣብ ሰወት ዝርእየኒ ነበረ፣ ዘሚካኤል ይበሃል። ኣነ ናይ እንታይ ኣለኻ፣ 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 ሳምራ ኣለኻ፣ እሱ ንማርያም ደዓይ ትነግድ። ኣነ ከዓ ሸቐጥ ኣይገብር። ከባቢ ከረን፣ እዎ። ጀሪካን ናይ ቢዝነስ፣ ብዙ በቃ ቢዝነስ ይኾን እዩ። እንዳልካ፣ እንዳልካ፣ እንዳልካ ዝዑ፣ ብኣታ ስኻ ኣለኻ፣ ኣለኻ፣ ስኻ እምበር ኣለኻ፣ ሓንጎ ከምዚ ጎፍ ጎፍ ይጥዕም። ዋ፣ እሞ ንሕጂ እንታይ ገለ ብሎ፣ እሞ ሓንቲ ድራማ ኣላ፣ ሓንቲ ዝሰርሕ ኮሜዲ የብለኒ። ንሓንቲ ጽቡቕ ቴሌፎን ተቓይርና ገለ፣ በቃ ስዑ ይድውለለይ፣ ይመጽእ ኣብ ናይ ወዳይ ኣብኡ እንታይ ንጅምር፣ ትሬኒንግ ገለ መለ። ሕጂ ኣነ እንታይ ክሳብ ካትኹ ይስዕቑ እዮም። ሕጂ ኸ ምስኦም ሰርሕ ኮና ክትም ኢሎም ስዕቑ። ኣነ እንታይ፣ ዋ፣ ኣነ ኣይሰርሕን እየ። ዋ፣ ጋገ ኣለኹ። ኣንተ ኸ ክትጋገ ጽቡቕ ኣለኻ። ንኸ ስዕቑ። ኣንተ ስለ ጽቡቕ ኣለኻ። ሕጂ እሱ ተመኪሩ ማለት ምስ ናይቲ መድረኽ፣ ምስ ናይቲ ናይ ሃማመተ ገለ መለ ብዙሕ እዩ ክሰብ መጺኡ። ኣነ ግን በቃ ዝኾነ ሰብ ድሕሪ ስዕቑ ተጋጊለ ኣለኹ። ቀልጢፈ እየ ድሕሪ። እታ ናይ ሳዋ ሒዘ እየ መጺአ፣ እታ መድሃኒት ብኣያ ሒዛትኒ በቃ ሓንሳብ ምስ ኣቱ ምስ ሰንበትኩ ዋላ። ድሓር ግን ጽቡቕ ስለ ዝለሃኻ ገለ መለ ሕራይ ገለ ኢልና ንኸይድ ገለ ገለ ትስኣል ከም ቀደማ ተሳኢላ ኣነ ኸዓ ኣብ ማልት ነጥቢ ትፍኖ ማለት እዩ። ድሓር እናመጻእኩ ከለኹስ በቃ ጓልኩም ሃቡና፣ ጓልኩም ሃቡና፣ ጓልኩም ሃቡና፣ እዛ ኩላ ሰብ እንታይ ሕጂ ብዙሕ ኣይደለም ናይ ጽቡቕ መበገሲ ኮይናትካ። ጓልኩም ሃቡና፣ እንታይ ወይ ባዕልኻ ነብስኻ መሻ። ሕጂ ደኣ ወይ ኣብ ልዕሊ ይብላዕ ሕጂ ምንባር ኢለ ከም ባስ ከም ዝኽሰብ ኮይኑ። ዋላ ሓንቲ ዋላ ሓንቲ ብደም ጓልኩም ሃቡና፣ ጓልኩም ሃቡና። ሕጂ በንዳ ኮሪኻ መጺእ። ሕጂ ንእሽቶ ቆልዓ እያ። ማማ፣ ማማ፣ ሕጂ ሰሚዳ ኣለኻ እንታይ ጥርቆስ። ዋይ። ካብኣ ንየው እቲ ናይ ሸቐጥ ጠቕላላ ሰገር እዩ። ገዲፈ። ኣዎ። ንዑ ገዲፈ ሽዑ ጉዳይ ናይ ናይቲ ናይ ኣብ ኣርት ዝያዳ ነጢፍካ ማለት እዩ ድሕሪኡ። ኣብ ጉጅለ ሽዑ ተጠርኒፈ፣ ኣብቲ ጉጅለ ሽዑ ነዊሕ ሰሪሕና፣ ትምህርቲ ድማ ወሲኸሉ፣ ብዛዕባ ናይ ኣክቲንግ ዳይሬክቲንግ ስነ ጽሑፍ፣ ከምዚ እንዳልኩ፣ ከምዚ እንዳልኩ፣ ናብ ጉዳያት ናይ ፊልምታት፣ ናይ ኮሜዲ ናይ ምጽሓፍ፣ ናይ ምስራሕ፣ ገለ መለ ኣብኡ በጺሕና ማለት እዩ። ቤትና፣ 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 ቤትና። ቤትና፣ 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 ቤትና። ዝወሰድካዮ ስልጠናታት ኩሉ፣ እንታይ ፍሉይ ረብሓ ረኺበሉ ትብል እስከ? ቅድሚኡ ብተመክሮ ወይ ብድሌት ትሰርሖ ነይርካ ትኸውን፣ ድሕሪኡ ግን ካብቲ ዝወሰድካዮ ስልጠና እንታይ ፍሉይ ረብሓ ረኺበ ትብል? ኣዝዩ ከዓ እምበር፣ ማለት መዳርግቲ የብሉን። ሕጂ፣ ትምህርቲ እንታይ እዩ ጽቡቕ መሲልኪ? እንታይ ከም ትሰርሕ ኣለካ ትፈልጥ። ወይ ዝተዋህበካ ናይ ተኸፈቲ፣ ኣንቢብካስ ክትርዳእ ትኽእል። እዚ ብሉጽ እዩ፣ እዚ ሕማቕ እዩ፣ እዚ ከምዚ፣ እቲ ላይ ትፈልጦ ማለት እዩ። ከምዚ ምሸሎ ሜን ኣክተር ትብሎ ኣሎ፣ ሳፕሎት ከዓ ክሳይ ኣሎ። ሕጂ ኣብኡ ትመርጽ፣ ትቐንዲ ትምህርቲ ናይ ትምህርቲ ብዛዕባ ኣክቲንግ ትመሃር። ኣክቲንግ ከዓ ክብለካስ ከምዚ ናይ ድምፂ ቆልዓ ከመይ ትገብር፣ ቆልዓ ኮንካ ከመይ ትሰርሕ፣ ዓቢ ሰብኣይ ኮንካ ከመይ ትሰርሕ፣ መንእሰይ ኮንካ ከመይ ትሰርሕ፣ እቲ ኣብኡ ትገብሮ እቲ ናይ ኣክቲንግ ከመይ ጌርካ እቲ ናትካ ቫወልስ፣ እቲ ድምፅኻ ድሕሪ ታች ምኾን፣ ኣሎ እቲ ድምፂ እቲ ቫወል። ከምኡ ጌርካ ከመይ ጌርካ ተማዕብሎ፣ እቲ ናይ ብዛዕባ ናይ ኣክቲንግካ ናይ ዝኾነ ሕጂ ኣዝዩ ብልጫ ኣለዎ። ብዛዕባ ናይ ስነ ጽሑፍ ተኾይኑ ከዓ ኣገባብ ዝብለካ፣ ሓደ ነገር ተበግሳ። ኣላሊኻዮ ማለት ነቲ ኦዲየንስ እንደገና ስዑ ገለ ነገር ትፈጥረሎም፣ ግርጭት ዲኻ ትፈጥረሎም፣ ገለ ትብል ኣባይስ ከማለኻ እንደገና ስዑ ፍታሕ ትፈጥር። እዚኣ እያ ዝኾነ ፊልምታት ድዩ ዋላ ናይ ኮሜዲ፣ ሓደ ነገር ኣበጊስካ ኣለኻ፣ እንደገና ስዑ ኣጋራጭካ ኣለኻ፣ መወዳእታ ስዑ እንታይ ኢኻ ትብል ዘለኻ፣ እዚ ኸኣ ብዛዕባ ናይ ስነ ጽሑፍ እኳ ተምሃሮ። ዘይተማሃርከ ተኾን ግን እንታይ ኢኻ ክትብል? ተጋሩ ማስዋር ሓንቲ ክሳብ የለን፣ ኣብ ሓንቲ ክሳብ የለን። ብዛዕባ ናይ ዳይሬክት እንተኾይኑ ከዓኒ፣ ከመይ ጌርካ፣ ማለት ተተዋህበትካስ ከመይ ጌርካ፣ ልክዕ ትመስል ምስቲ ዛንታ ትኸይድ ከዓኒ፣ ትምሃሮ ብዛዕባ ኣሎ ሕጂ፣ እቲ ናትካ ባክግራውንድ ከመይ ክኾን ኣለዎ፣ ምስቲ ዛንታ ኸ ኣበይ ክመሳሰል ኣለዎ፣ ኣበይ ይሓይሽ፣ ንባዕሉ፣ ኣሎ ወላ ልክዕ ናይቲ ትምሃሮስ ብዛዕባ ናይ ዋላ ኢኻ ትምሃር። ካሜራ ክብል ከለኹ፣ ኣንግል ከመይ ጌርካ ተሓዝካ ይጽብቕ፣ ብኸመይ ኣንግል ተሳእልካ ይጽብቕ። ሕጂ ኣዝዩ ኸኣ እቲ ፍልልይስ ብጣዕሚ ክሳይ፣ ተማሂርካ ዝሰርሓሉ፣ ከይተማሃርካ ዝሰርሓሉስ በበይኑ። ናብተን ዝዓየኻለን ድራማታት ክንምለስ በል። ከም ድርሰት፣ ሓንቲ ድርሰት ኣብዚኣ ክትሰርሕ ኢኻ ምስ ተባሃልካስ ከተማርጽ ትኽእል ዶ? ማለት ክብለካስ፣ እቲ ትሕዝቶ ናይታ ድርሰት ቅድም ትርእዮ ዶ? እወ። እንታይ ዓይነት ድርሰት ደስ ዝብለካ ክትሰርሖ? ኣነ ሕጂ እንታይ ደስ ዝብለኒ መስለኪ? ኩሉ ክሰርሕ ደስ ይብለኒ። ንነብሰይ እንታይ እምና፣ ኣነ ከም ረዘነስ ኩሉ ዝኾነ ክሰርሕ እየ ዝብል ቀዳም እንታይ እምና። ከም ዝብልኩ ደርፊ ኣይክሳይ ምሽ ኣብ ኮሜዲ ምሽ ኣለኹ። ግን ክደርፍ ይኽእል እየ። ሓደ ደርፊ እንድሕር ደረፍ ኢሉኒ፣ ዋላ እውን ሓደ፣ ልዋም ግጥሚ ዜማን ሂብክ፣ እዚኣ ረዘነ እዚኣ ክትደርፋ ኢኻ፣ ንስኻ ከምዚኣ ግበረኒ፣ ከም ደርፊ እየ ዝፈልጥ ንነብሰይ። ከም ደምፂ እየ ዝኣምን። ምኽንያቱ፣ ክሳይ ክትብል የብልካ። ኣይክእልን ኢልካ ኩሉ ግዜ ኣይትኽእልን ኢኻ። ዝኾነ ነገር ኣይክእልን፣ ኣይክእልን። ክገብር እንተኢልካ ከዓ ብባህሪካ ከምኡ እዩ ነይራ። ኣብ ዝኾነ ባስኮላ ካብ ንእሽተይ ምሸቶ ክገብር ባህሪ። ዝኾነ ንኣብነት፣ ናብ ካላ ይኸይድ ኣለኹ። ጸገም የለን። ንእሽተይ ከለኹ፣ ከምዚ ራድዮ ምሸት፣ ራድዮ ገለ፣ ሓደ ሻዕ። ግን ገለ ግን ታሽሙ ኮይና። ዘርግያ። ሕጂ ማማ፣ እንታይ ትብል? እንታይ ትገብር ኣለኻ? እዚኣ ሰዓት እንታይ ብሓደሻ እንታይ ትብትና ኣለኻ? ኖ፣ ኖ፣ እዚኣ ግን በዚ ኣላጊበ፣ ኣላጊበ ትመጽእ ኸዓ። በቃ። ሕጂ ኩሉ ኤርትራ ከም ደይስ ኮይኑ ኸዓ ስማዕ፣ ኖርማል ኮይኑ ኣብ ባስ ተገብራ ትመጽእ ጽቡቕ ተወጽእ። ሽዑ እንዳ ሲስተር ከይደ ሓደ ግዜ። እቲ ናይቲ ኤሌክትሪክ ላይን ናይቲ ተኽሰይ እንታይ ጽሒካቶ? እቲ ናይ ኣንጭዋ። ኣንጭዋ ተጫሒቡ ንተኽሰይ። ሕጂ ሪኣ። ሕጂ ሲስተር ከዓ ማይ ኣጋጣሚ ማይ ትወርድ ኣብዚ ኣብ ባርዳ ዝበሃል ዓዲ ኣብኡ ነው ማለት እዩ። ሕጂ ማይ ትወርድ ኢላ ምስ ከደት ኣነ ኸዓ ዋ፣ እዚ ሕጂ ነዚ ክሳይ ይመስል ነታ ከምቲ ራድዮ ዝገብሮ ነርና። እዚኣስ እንታይ እዚኣስ ክልዕል ኣለዋ ኢለ ድቃሰይ ገበረ ስሕብ ኣቢለ ብስኒ ኣኽሎ። ኣነ ብጣዕሚ ኣኽሎ ፊት ትኸይድ። ከምዚ ሓውት ዘመሬት ኣኽሎ ስራሕ ሓደ ደቂስ። ሕጂ በቃ ቁሩብ ሓላዋይ ደንዚዘ። መፅያ ማይ ይርጠን ኣሎ። ተተኳስዑ ነፍሲ ይቕንጦ ማለት ችግር እያ። ዘይትኽእሎ ምግባር እዩ። እወ፣ ማለት ከምዚ ክሳይ እዩ። ኩሉ ከምዚ ክገብር እየ ባህላ እየ። እምበር፣ ማስታ ሓደ ቀን እንዳፈቀደ ግን ሓፈሻዊ ከም ባህላ እየ፣ ኣነ ክገብር ባህላ። ሕጂ እንታይ እየ ክብለክ ደልየ፣ ንዝኾነ ነገር ካኒ ክገብር እንተኢልካ ክትዕወተሉ ትኽእል ኢኻ። ሕጂ ኣነ ኸዓ ኣብ ኮሜዲ፣ ወላ ኣብ ደርፊ፣ ኣብ ኩሉ ሲ፣ ወላ ሓንቲ ክሰርሕ ብል እየ፣ ግን ብዓብዩ ኣብቲ ኮሜዲ ስለ ዘለኹ፣ እቲ ኮሜዲ ደስ ይብለኒ። ብፍላይ ከምዚ ካብኡ ናብኡ ከዓ ከምዚ ትራጀዲ ክሰርሕ ውፅእ ክብል ካብቲ ናይ ኮሜዲ፣ ከምኡ ከዓ ደስ ይብለኒ። ኦኬ። ከም ካራክተር ተማርፆ ካራክተር ደስ ኢልካ ክትሰርሖ ትደሊ ካራክተር እንታይ እዩ? እንታይ ኮይንካ ክትሰርሕ ትደሊ? ምሽ ከም ዘኽታም ኮይኑ ደስ ይብለኒ። ዘኽታም ኮይኑ ክሳብ ሕጂ እኳ ኣይሰራሕኩን። ኣዝዩ ምሸል ዝተወፅዐ ዘኽታም ኣደንጋፂ፣ ዝተበደለ ከምኡ ደስ ይብለኒ ብጣዕሚ። ስለምንታይ ከምኡ? ማለት ከምዚ ሓደ እቲ ካራክተር ከም ተደንጋፃይ ክብለካ ንኣብነት ከም ሄሮ ወይ ከም እንታይ ሽም ቋንቋ ከምዚ ዓብላሊ ገለ መለ ትወተሉ። እሱ ግን ተጠማቲ እቲ ካራክተር። ሕጂ ከምኡ ዓይነት ደስ ይሓሪ ደስ ዝብለካ ምሸል ካራክተር። ከምኡ እንተኮይኑ ግን ብምሉእ እቲ ንዓኻ ዝብድል ሰብ እቲ ናትካ ኦዲየንስ ግን እንታይ ይኾን? ይጎልሕ። ይድምፀልካ፣ የብለልካ። ሕጂ ብኸምኡታት ክኸውን ይኽእል እዩ። ግን ከም ካራክተርካ ከምኡ ደስ ይብለኒ። ቤትና፣ ቤትና። ጽቡቕ። ክንደይ ዝኣኽላ ስራሕ ሰሪሕካ ኣለኻ ክሳብ ሕጂ እስኪ? ኣብ ፊልም እኳ ተንቀል ዳርጋ ሸውዓተ ገለ ኮነ። ብሕጂ ሒዘ ዘለኹ ይበዝሕ። ኣብ ሰዓት ባስ ብሕጂ ኣምላኽ እቲ ዝሓስቦ ይብፅሓዮ ይበለኒ ወይ ይወዳእልካ ይበለኒ እምበር፣ ብዙሕ፣ ብዙሕ። እቲ ክብለካ ሲ፣ እቲ ብፊልምታት ሒዘ ዘለኹ ሕጂ ይበዝሕ። እምበር፣ ሸውዓተ ካብኡ ኣይሓልፋን፣ ሸውዓተ ሸሞንተ ኮነ። ዝተዋሳእካ ፊልም ኣለ። ማለት እዩ። ፕላስ ኣብ ናይ ኮሜዲ ዳርጋ 100 ገለ ክኸውን። 100 ከባቢ 100 ክኸውን። ማስ ተኸልካ እንድሕር ፀብፂብካስ መዓት እዩ ዝበዝሕ። በቃ ከባቢ 100 ክኸውን ኮሜዲ እዩ ዘሎ። እቲ ናይ ፊልምታት ግን ብሕጂ እዩ፣ ሕጂ ከዓ እተን ደሓን ኢና፣ ኣብተን ስራሕ ኩለን ከማን ደሓን ኢና። ሓሳብካ የፈፅምካ በል። ኣሜን፣ ኣሜን፣ ኣንቲ በረኺ። ሓሳበይ ተፈፂመ ክዝክረኪ። ፅቡቅ። ኣነ እውን ኣይርስዓካን እየ ድሓን። ኣይርስዓካን። እያ ብደንብ ትርስዒ ኢኻ ክብለኪ። ቃል ቃል ኣይርስዓካን እየ ኣነ እውን። ብልቢ ቃል ላማቃል፣ ቃል መክቱም ይብሉ ዓረብ። ፅቡቅ። መብርሂ ክኾነና ካብ ዝፀንሐ ሕቶታት በል ከም መዘናግዒ ገለ ኣስማዓና ብክራርካ። ክራር። ክራር ከም ዘልኩ ተዳሂለ እንደ መጀመርታ ምስ ተሰብረት፣ ስዑ እያ ክራር። ስዑ ገዛ ነበርኩ፣ ሎም እንተ ኢሉ። ድሕሪኡ ምስ ሰንበድካ ኣይተመለስካን? ማለት ይሕዛ እየ፣ ግን ክሳብ ሕጂ ኣይወፃለይ ስምባደ ዝኾን ማለት ብንእሽተይ ስምብዶኻ ከቢድ። ሕጂ እውን ዝሰብረልካ ዘሎ ኮይኑ ስማዓካ ክኸውን እዩ እሞ። በቃ፣ ጥንቅቕ ኢለ፣ ደሓን ከይሰምዐና። ዓቢ ሓወይ፣ ክፍላይ በየነ ይበሃል፣ በኹሪ ናይ ገዛና ማለት እዩ፣ ሲሲ ይበሃል። ኣዎ። እንታይ ከስምዓካ? መረፅካዮ ስምዓና እስኪ። መብራህቲ ገዛና ናይ ሰላም መኣደይ ኣርሒቓ ገሻላ ክትምለስ ያገደይ። ልዋም፣ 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 ልዋም ክብል ክሳብ ትምለሲ። ድቃስ የለ ቀትሪ ክሓስብ ብኣኺ። ቀትሪ እውን እንተኾነ ዝዘናጋዕ ምስኣይ። ልዋም፣ ልዋም ክብል ልዋም፣ ልዋመይ። ኣሆሆሆሆሆ፣ ኣሆሆሆሆሆ። ዝደረስካያ ሕጂ ድያ ወላ? ኣብ ገለገለ ሰዓት እየ፣ ማለት ኣብ ግዜ እየ። ፈጠራውነት ኣብ ኩሉ እዩ። ኦ፣ ፈጠራ፣ ፈጠራ ሕጂ እንታይ፣ ከምዚ ኣብ ድምፂ እንታይ ደስ ዝብለካ፣ ኦፔራ ካብ ፈትየ። ብዙሕ ኣይኮነን ኣብ ዓድና እምበር፣ ባርናባስ ይገብር እዩ። ግን ኣሎ እቲ ናይ ኦፔራ። ትፍትን? እዋ፣ ሓደ ግዜስ እንታይ ገይረ መሲለኒ? ኣብ ጉጅለ ከለኹ ማለት እዩ። ሕጂ ነናትካ ኣቕሪባ ክትበሃል፣ ደቀምሓረ ከድና። ምስቶም ኣብኡ ነበሩ ናይ ሃማተ ምስቶም ክንላለ ተባሂሉ ማለት እዩ። ሕጂ እሞ ረዘነ፣ እንታይ ኣለካ ገለ ፍሉይ ነገር ኢሉ ኦፔራ ኢሎም። ብድፍረት። ብድፍረት። ከምዚ እንታይ ዝብል ከም ዘካ ዓንቱ ኣነ ዘለኹዎ እንድሕር ኣብቲ ባይታ እንድሕር ወላ ይፍረስ ወላ ይዕኖ ብዘይገድስ ደስ ይብለኒ። ተኾይኑ ጽቡቕ ኣይኮነን ወላ ሓንቲ። ናተይ ግን ታሽም ግን ክሳብ ሕጂ ግን ኣይሰራሕኩሉን። ኣብ እምበር ይገብር ከም ዝኽሰይ። ሕጂ እንታይ ብሎ፣ እታ ከም ዛንታ ነው ተበጊሳ። ሕጂ ዛንታ ሲ እንታይ፣ ሰብኣይን ሰበይትን ነይሮም። ሰብኣይን ሰበይትን ነበሩ። ሕጂ እታ ሰበይቲ ብኻልእ ሰባት ከም ዝበልዋ ማለት እዩ። ኣይወዓለን። ሕጂ እንታይ ብሎ፣ ንዑ ከጸልም ማለት እዩ። ሰሚዕካ ኣለኺ፣ ፌቨን? እንታይ እዩ ሰብኣይክስ ከምዚ ኢሉ በቃ፣ እንታይ እዩ? እዚ ምሽኪን ገለ፣ እንታይ ምሽኪን ዳ፣ ሰላሕ እንደላ ካብ ክትፈልጥ በል ሕጂ ካብ ካልእ ወሊዱ ኣሎ። ፌን ትኾን ሰበይቲ ውልድ ምስ ሰምዐ። ኦኬ። ወላ ሓንቲ ተስፋ የብለን። ሕጂ ከጸልሞ ድዮም ወላ መክሰይ ብሓጺሩ ወዲ ደርገፍ ከፍ እንዳለ ኣምቡላንስ ይዝሩ ትካል በቃ ምስ ለመጽእ ልክዕ ኣብቲ ካንሸሎ መጽያ ንሳ ሕጂ ዲርያ ዘላ። ጣዕ ብላ ነቲ ማዕጾ ድም ወዲ እንታይ እዩ? ገዛ ሽሙ ብዛዕባ ክሰድ ሕጂ ከምኡ ዓይነት ዝኽእል ትልካ ኢለ ማለት ሕጂ ኦኬ። እንታይ ይብልዑ? ተኩርለይ። ተኩርለይ ማለት ከምዚ ኣስተብህልለይ ወይ እውን ከምዚ፣ ኣስተውዕሊ። ቅድሚ ዝኾነ ምውሳድ ገለ ማለት ሕጂ እሳ እታ ኦፔራ ዶ ክሳብ ሓስበ ማለት ሕጂ ተኩሩለይ፣ ተኩሩለይ ቅድሚ ምውሳንኪ ሓሳቢት ኩንለይ። ቅድሚ ምውሳንኪ ሓሳቢት ኩንለይ። ግድን እዩ ግድን፣ ግድን እዩ ግድን ሚዛንካ ክመዛዝን። ወው፣ ወው፣ ወው። ግዜን ዕድልን እሞ ይሃበኒ፣ ገባርን ሓዳግን ስዑ ክትኣምነኒ። ወው፣ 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 ወው። ወው፣ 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 ወው። ሕጂ እታ ጓል ንወዲ ሰብ ዝቀባበሎ እቲ ናይ ተመሳሳይ ማለት ከምዚ እቲ ኦፔራ ማለት ኣይጠቐልኩሉን፣ ከምኡ ዓይነት ግን ታሽሙ ዘሎ ማለት። ሕጂ ኣብቲ ናይ ደቀምሓረ ምስ ከድኩ ኣይፈልጥዎን። ማለት ከምዚ እቲ ኦፔራ ድማ ከምዚ ብዘኩ ኩሎም ሰሓብ ከምዚ ዜጋው፣ ቡና ሓንቲ፣ ማር ባኔራ ቡን ተብላ ነይራ። ብሰሓቅ ለክሮ ቡን እቲ ዘኽሳይ ቡን ጀውን ፋሕ። ሓደ እንታይ ሓንቲ ዝጸበ ነይሮም ሳይኮ ከም ዘኽሳይ ሰሚዕ ማለት እዩ። ኖ። ሽዑ ጀሚረ፣ በቃ ሕጂ ረዘን ስማኒ ጸጥ ኢሉ፣ ሕጂ እንታይ ከስማዕና ከም ዘኽሳይ ኩሩሎ፣ ምስ በልኩስ፣ እንታይ ገለ፣ እንታይ መፂና ይበሉ፣ ካብ ተዋሳይ ነዝነዝ ይብሉ። ጓል በቃ ግደፍ፣ እዚ ኩሉ ተዋሳይ ሽዋሕ። ሕጂ ኦፔራ ከምታት ይፈትል እዩ። ኣብ ሓንቲ ቀረባ ግዜ ኣላ፣ ኦፔራ ክንርእየካ ተስፋ ገብር። ግዜ ትብል ኣላ። ብዛዕባ ናይ ግዜ ከምኡ ዓይነት። እቲ ካይዳስ ከምኡ። ብዛዕባ ግዜ ሲ፣ ህይወት እዩ። እንተጠቂምካሉ ሲ ዝዓበየ ሃብቲ እዩ። እንተዘይተጠቂምካሉ ግን እቲ ዝሓሰረ ትብል ተዋሳይ እያ። ጽብቅ እያ፣ ተባሃላ ተዋሳይ። እሳ እውን ኣላ ከምኡ ዓይነት ከይዳ፣ እቲ ከምዚ ኦፔራ ዓይነት። ግን ኣብቲ ከም ዘልኩኻ ኣብቲ ናይ ማስ ሜድያ ናይ ኣይውጻእክዎን። እዚ ከምዚ እቲ ሰብ ይቕበሎ ዘይቅበሎን ንዕኡ ክትገድፎ። ግን ከም ዘልኩኻ ግን እንድሕር ደኣ እቲ ናተይ፣ ኢለዮ፣ ወላ ደይኮነ ምሸሎ ከም እንታይ እዩ፣ ሽዑ ዕግበት ካብኡ ግብረ መልሲ ዝስምዓካ። ይረክብ። እዋ። ሕጂ ከምኡ ደይ ምግባረይ ናተይ ዝሕለት እዩ ማለት እዩ። ዕዮ ገዛኻ እብል፣ ኣዎ። ብኦፔራ ክንርእየካ ድሕሪ ሕጂ። በቃ። ብስራሕ ኦፔራ ክንርእየካ። ከመይ ኣለ? ተስፋ ኣለኒ ዶ ቁሩብ ግን? መሊኡ። ብሓቂ በሊ። ብሓቂ። እ? በዓል ሞያ ኢኻ ተስፋ መሲልካ ይሃበኒ። ጸኒሕካ። ተስፋ ይሃበኒ ኣለዋ። ተስፋ ምሃብ እንዲ ጽቡቕ። እሰይ፣ በቃ ጽቡቕ፣ በቃ ኮይና ኣላ። ንዓ ክትብል በቃ ክሰርሓ እያ እዛ ግዜ ትብል፣ ወይ እውን እዚኣ ከም ብመልክዕ ድራማ ክሰርሓ እያ እዛ። ቀዳመይቲ። ተዓዛቢትካ ኣነ ክኸውን እየ ሽዑ። በቃ፣ ኣይግድን። ጽቡቕ፣ ናብታ መንክር ክንምለስ በል። ሎሚ ሽምካ ጠፊኡ ብመንክር ኢኻ ትጽዋዕ ዘለኻ፣ ሰዓቢላ ኣላ። ከመይ እያ እስከ መንክር? ጉድ እኮ እየ ረኺበ። ኣቦይና ድዩ ነብስኒ ረዘነ በቲኸ ባዕለይ። ሕጂ ናልከ መንክር፣ መንክር፣ መንክር። ሕጂ ከም ስራሕ፣ ማለት ከም ሽም ምዃኑ ኣጥዑይ ትኽእል ኢኻ። ኣጋጣሚ ከዓ እተን ኣነ ዝተዋህብኩወን ሽም ከዓ ኩለን ደሓን እየን። መንክር፣ ምስጉን ናይ ስዚኖ ለወጣ፣ ናይ ማይናስ ከዓ ኣብዚ ሕጂ ዘላ ከዓ ዲጄ ማሚ፣ ኣብ ናይ ገብሩ ንጉስ ዝነበረት ከዓኒ፣ ናይ ወጊሑ ማለት እዩ፣ ተኣምር። ሕጂ እቶም ኩለን ኣስማት ከምዚ ደሓን ርዝን ርዝን ዘላ ቁሩብ እታ ናይ ዲጄ ማሚ ቁሩብ ናይ ከሳይ ከምዚ ወዲ ማማ ኮይና ትስማዓካ እምበር እተን ካልእ እኮ ደሓን ይፈትዎ እዮም ማለት ከምዚ ክስታይ። ግን እታ መንክር ዝብል ብመጉልሓ ግን እንታይ እያ? መጀመርታ ባዕለይ ክሳይ ገይረ። ስምስን ባዕለይ ነብሲ ክሳይ ገይረ። ሕጂ ሓንቲ ድራማ ሰሪሐ ማለት እዩ። መንክር ትብል ንዓ ክሳይ ገይረ፣ ክስም ምስ በልኳ፣ በቃ መንክር፣ መንክር፣ እኮ ጽቡቕ እዛ ክሳይ ገይረ፣ ሽዑ ባዕልኻ ዘበገስካያ ድርሰት እያ። እወ። ሕጂ እቲ ኣበጋግሳ ከመይ ይመስለኪ? ብርሃነ ይበሃል፣ ብርሃነ ክፍሉ ዓርከይ እዩ። ገጣማይ ዘያማይ። ሕጂ ናይ ዓርኩ ነይሩ። ኣውሎ ክደልኻ ኢሉኒ። ኣውሎ ክደልኻ ገለ ኢሉኒ። እንዳ ዶክተር እዩ። ሕራይ ኢለ። ሕጂ እንታይ ገይሮም ምስ ኣስመሮም ሕድራይ ኮይኖም ግጥሚ ከባቢ ክንደይ መኽለኪ? እቲ ፔጅ መዓት ዝበዝሕ፣ ኣርባዕተ ፔጅ ኣብኡ ጽሒፎም እዮም። በቃ ደሓን፣ ኣነ ኸዓ ከምዚ ዝበልኩ ምእታው ጥራይ ወላ ሓንቲ። ክተት እንዳልኩ፣ ድፍረት እዩ ኩሉ። በቃ ወላ ሓንቲ ክገብር ባህሊ ማለት እዩ። ዝኾነስ ክገብር ባህሊ እዩ። ሕጂ ኣብኡ ምስ ኣተኹ ግን እንታይ ይብሉ? በቃ መድፈሪ፣ መድፈሪ፣ ስዋ፣ ስዋ፣ ስዋ ኢሎም፣ ኣጆ ስዋ ከዓ ብስኻ ደሓን። ሕጂ ግን ከምኡ ስኒ እሞ ይድፍር ኢለ፣ እዛ ስዋ ግብ ኣብላ። ከምዚ ፊልተር ዓይኒ። በቃ ወስ፣ ወስ። ዋላ ተሳታፊያሲ ከም እንተሎ፣ ከምዚ ኣፈርኩ፣ ብኡ ስዋ ባዕሉ ዝዛረብ ወይ ባዕሉ ዝሰርሕ ኮይኑ ዝስማዓካ፣ ግብ ኣብላኻ ካልኣይቲ። ሕጂ፣ በቃ፣ ሕጂ ጽቡቕ ኣሎ፣ ከምዚ ክሳይ ማለት እዩ። ሽዑ ሓደ ሰብኣይ ነይሩ፣ በቃ፣ በል፣ ኣነ ኣውሎ ክብል ዝብል ሰብኣይ ማለት እዩ። ኖ፣ ረዘነ ይኽብል፣ ረዘነ ይኽብል፣ በቃ፣ በሎ፣ ብጽሑፍ ይብልና ኢሎም፣ ንዓይ ኣብታ መድረኽ የድይቡኒ። ሕራይ። ኣብታ መድረኽ፣ ኣጋጣሚ ሽዑ ኣብቲ ናይቲ ባንድ ዝነበሩ ሽዑ በዓል ድምፃዊ ቴዲ ኬር ገለ እዩ ነይሩ። ኣብኣ ይድይብ። በዚ ባውዛ ናይ 1000 ዋት እያ። ኣብዛ፣ እቲ በዓል ካሜራ ኣብዛ ከምዛ ገይሩ ሒዙ ኸዓ ኣብዛ ግንባር እያ ጀሚረ። እንታስ እንታይ ምኾን ኢኻ ዓለም ግፍም ዓዲ። ተልኩ፣ ተልኩ፣ ሕጂ ኩሉ ወላ ዝኾነ ቃል ብዜማ ይኮን። ጀሚርካ። ተልኩ፣ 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 ተጠቅዑኒ፣ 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 ከባቢ 2000 ይኸውን። ይጥቅዑ። ወላ እቲ ሰብሲ፣ ሕጂ እቲ ዜማ ተካይድካ ከም ናይ ቁዞም ዓይነት ምሽ ኮይኑሲ፣ ከም ዘኽሰይ። ጸጥ ትብል ዲኻ፣ ጸጥ፣ ወላ ሃማ ይንቀሳቐስ፣ ይንቀሳቐስ እንዴ። ወላ ምሸት ኣና፣ ወላ እንታይ ተጠራጢሮም ትሪኦ ከም ንካ። ይጋበ ኣለኹ፣ ወላ ምሸት ናይ ኣውሎስ ከም ዝብሎ፣ ጋዜጣ ገለ እምበር፣ ስቕ በቃ። ሕጂ ብርሃነ ኣብ ቅድመይ ነይሩ። ስቕ ትረኽቦ ከምዚ፣ እቲ ዓይነቱ፣ ናይ ብርሃነ ሕጂ ዓይኑ ፍሪ እዩ። ከምዚ ክነብዕ ደልዮ፣ ካብ ስምዒታት ይኹን። ዋ፣ ተልኩ፣ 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 ረሲነ። ምጥቃዕ ምስ ረኣኹ በትን፣ በትን ተሃውነ፣ ተሃውነ፣ ሽዑ ኢለ፣ ቱታ! ኢለ ኣብ መንጎ። ቱታ! እንታይ ይኸውን ኢሎም፣ እዛ ዋላ ሰብ። ቱታ! እዛ ገዛ ዳስ፣ 40 እያ፣ ኣብ ገለ ኮንታ። ኢለ ተጀሚረ። እንታይ ረኺብካ? እንታይ እቲ ክሳይ ዶ ኮይነ፣ ወይ ድኻም ዶ ይኾን? ወላ ቃልሲ፣ ወላ ቢ ኣይንብብ፣ ወላ ገማጥ ዶ ይኾን? ኣንታ ወላ፣ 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 ካብ ጎልጎል መጺኻ ናብ ጸድፊ፣ ደየለ ተኽሳይ፣ ደየለ ረሃጽ በዚ ዳሽም ታባውዛ፣ ነቲዐ ከሎ። ባዕለይ ወላ ሓንቲ ክሳይ፣ ዘኾላ ሰብ፣ ኣውርዳ፣ ካ፣ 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 ዘኾላ ሰብ ስራ። ስዑ፣ መወዳእታ ስዑ፣ በቃ፣ ባዕለይ። ምሽ ሕጂ፣ ሕጂ ብርሃንካ ጣዕብለና ገይሩ። ሓግዘኒ ማለት እዩ ወይ ተሓሚሳ ኣውሎ ሽዑ። ቃልሲ ወላ እቲ ፍረ ቃል ምባል ኣብዩ። ተለኸ በላ ልኩ ኢለ ወላ ሓንቲ ዘይ። ድሓር ነቲ ባዕለይ ኣጣቕዐ ኮፍ ኢለ። ብርሃነ መፂኡ ስዑ ካብ ረዘነ ዝኮ ተረኺቡ ኢሉ ብጣዕሚ ኣስታይ ቀፂልዋ ማለት እዩ። ስዑ እቲ ሕፅኖት ክሳብ ኮይኑ ማለት እዩ። ኣብ ሕፅኖት እንታይ ክንገበሩ እቲ ፅቡቅ ክሳብ ገይሩ፣ እቲ ገዲፎም ነታ በይና፣ ነታ ተሃነፅዋ፣ ነታ ንዓ ቆሪፆም። ዘበላሸው። ንዓ ቆሪፆም ስሕቁ። እቶም እንዳ መርዓውቲ ኣብኡ ማለት እዩ። ግርም መዘናግዒ ኮንካ ቀኒኻ በለኒ። እዋ፣ ድሕሪ ወርሒ ገለ እንዲ ስዑ ብርሃነ መፅእ። እዋ፣ ንሓደ እዚኣ ክነግረካ፣ ንሓደ እዚኣ ክብለኒ። ብርሃነ። ሕጂ መፂኡ ማለት ኣነ ከምዚ ሓደ ቁም ነገር ዘርእኒ። እንተ ደኣ ገለ፣ ዋይ፣ እቲ ሓደ ግዜ ኣውራ ገለ ብለኒ። ዋ፣ ኣታ ከመይ ኮይኑ ገለ ብለኒ። ዋይ፣ ነታ ክሰልም ቆርፆማ ከም ዘፋኒ ክብል ኢሉ። በይኖም በቃ ክስዕዑ ይውዕሉ። ሕጂ ጠፋእኻ፣ ረዘነ፣ ሕጂ ጠፋእኻ ኢለ ኣይደቀስኩን። ከይደቀስኩ ሓዲራ፣ ኣይደቀስኩን። ብዛዕባ እቲ ካራክተር ሓሲበ፣ ሓሲበ፣ ሓሲበ ስዑ መንክር ዝብል ኣርእስቲ ሂበ። በቃ ሓንቲ ድራማ ፅሒፈ እየ መፂአ ኣለኹ ብሎ፣ ወግዒ ነይሩ፣ ወግዒ ርእዮ ማለት እዩ። ወግዒ ከም ትኽእሎ፣ በቃ እዛ ፅብቕቲ ገለ ኢሉኒ፣ እታ ስራሕ ማለት እዩ። እታ ኣርእስታ መንክር ገይረ፣ ልክዕ እታ ከመይ ገይረ ስዑ ክስታይ፣ ናብቲ ኣውሎ ከይድ ክብልሲ፣ መስተ ሰትዩ እሞ፣ ሕጂ ልክዕ ከም ሰኸረ እዩ፣ እንታይ ገይረ። ሕጂ ኣብቲ ክሳይ፣ ኣብቲ ፊልም ክሪኣ ከለኹ ልክዕ እያ ትመስል። ኣይ፣ ሰሪሐያ ባዕላ ገይረ። እታ መንክር ሂበ ስዑ ካልኣይ ራብዓይ ካብላ እናልኩስ ኢለ ሰሪሐያ ማለት እዩ። እታ መንክር ባዕለይ ክሳይ ገይረ፣ ከም ዝመስል እቲ ኣወፃፅኣ ናይታ መንክር ባዕላ ገይረ። እታ መንክር ሂበ ስዑ ካልኣይ ራብዓይ ካብላ እናልኩስ ኢለ ሰሪሐያ ማለት እዩ። እታ መንክር ባዕለይ ክሳይ ገይረ፣ ከም ዝመስል እቲ ኣወፃፅኣ ናይታ መንክር። ካብኡ በቃ መንክር፣ መንክር እንዳበለት መፅያ፣ ስዑ እንታይ ጀሚረ ስዑ ኣብ ዝኾነ ክሰርሕ ከሎ መንክር ህቦ ነቲ ክሳይ። ኣብ ዝኾነ ስራሕ ማለት እዩ። ከም መንክር፣ ነቲ መንክር ባዕሉ እንዳጎዳኹ፣ እንዳጎዳኹ ይመፅእ። ኣብ ገብሩ ንጉስ ስዑ፣ ተኣምር እያ ነይራ። ከምዚ፣ ከምዚ እንትና ስዑ ወጊሑ ብክሳይ ፅሒፎ መፅእ ኣብዛ ናይ ሃዳናይ። እቲ ሽምሲ ከም ዝተገበርናዮ ኮነ እዩ። ኖ፣ ሓንቲ ጸገም የብሉን፣ እንታይ ዘይሽም ይኖር ሓንቲ መንክር ጎረ የለ። ኣብቲ ናይ፣ እንደገና ኣብቲ ናይ ሃዳናይ ከዓ መንክር ዝብል እንደገና እቲ ሽም። እታ ሽም ብኣ ዝወፀት ኣብ ካልእ እውን ተጠቂምኩምላ ማለት እዩ። በቃ በታ ምስ በገስኩዋ፣ በቃ ብኣ ገይረ፣ ኣብ ክሳይ ገይረ፣ ኣብ ዝኾነ ከዓ በቃ መንክር ድሓን ጎረ ወላ ጸገም ማለት እዩ። ዘይክሳይ የለ። ኦኬ። የጎልሕ እምበር ኣይጥቅስ ኣይኮን ማለት እዩ። ሕጂ ብኸምኡ ኣብ ዝኾነ መንክር ዝብል ክሳይ ገይርና ማለት እዩ። ካብ ተዓዛቢ ዝረኸብካላ ርእይቶ እንታይ ይመስል ነይሩ? እታ መጀመርታ መንክር ኢልካ ዝሰራሕካያ ድራማኻ? ድሕሪኡ ኸ ክንደይ ክፋል ቀፂላ? መንክር ሕጂ ብጣዕሚ እያ ክሳይ ገይራ። ኣነ ከምቲ ዝፀበይክዎ ኮይኑ እንተሰርሐት ግን ዋላ ኣብቲ ቪወርስ ኣዝያ በቃ ከምዚ እታ ቀዳመይቲ ስርሐት ኣዝያ ክሳይ ገይራ። ከባቢ፣ ክንደይ እሞ ኣብ ውሽጢ ወርሒ ዘይኮነሲ ከባቢ 350,000 ተራእያ ነይራ። ኣብቲ ክሳይ ማለት እዩ። ድሓር ብዝኾነ ግን ኣብቲ ተቐባልነትካ ብጣዕሚ መንክር፣ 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 ልክዕ ከምታ መንክርሲ መንክር። ሕጂ መንክር እንታይ እዩ ትርጉሙ ከዓ ኣነ ዋላ ክሳይ ይብለን። ግን መንክር እንታይ እዩ? ከምዚ ሓደ መስተንክር ፍሉይ ነገር ትገብር ከምኡ ዓይነት ትኽክለኛ ትኽሳይ። እቲ መንክር ግን በዓልታ እታ ሽምሲ ከምዚ ፍሉይነት ኣለዋ ንባዕላ ትኽሳይ። ሕጂ ከምዚ መስል እቲ ጉዳይ ናይ መንክር። ከዛ ሕቶታት በል ቁሩብ ኣውፅእ ከብለካ እየ። ቅድሚ ጥበብ ምጅማርካ ካራቲስታ እዩ ነይሩ ኢሎምኒ። ካራተ ፅቡቕ ፑሽ ኣፕ እውን 300 እዩ ዝበፅሕ፣ ዝወዳደሮ ኣይነበረን እዮም ዝብሉኻ እሞ። መጀመርታ ክተርእየና ኢኻ ፑሽ ኣፕ። መን ዳ ነጊሩካ? መምሰኒ ዳ ሰሪሐ። በፂሐ እያ። ራስ ብራስ ዳ ንሕድ። ናትካ መቐደም ክረአ ደሓን። ኣይ። ጉልበትካ ሪኢኻ ኣነ። እዎ፣ ሕጂ እኮ ሓንቂቓ ክኸውን እየ እምበር፣ ዳርጋ እቲ ስፖርት እንታይ ገይረ እምበር፣ ኣብ ስፖርት ደሓን እየ፣ ይፈቱ እየ ስፖርት ነይረ፣ ይጎይ ገለ ደሓን እየ። ዋላ ደሓን እዩ። ዝመፀ ከዓ ዋላ ሓንቲ ጥቅም ባህሊ የለን። ዋላ ክንዲ እምባ ኹን፣ ዋላ ክንዲ ትበተኽ እያ እታ መዓንጣኻ። ዋላ ሓንቲ ክሳይ የለን። ምኽንያቱ፣ ከምኡ እዩ ባህሪ። እቲ ክሳይ ክኸውን ይኽእል እዩ። ግን ናይ ስፖርት እንታይ እዩ? ኣነ ግን ገርመኒ እዩ። ሕጂ ኣሎ ብዘይ ዕላማ ስልካ ትኸዶ ምሻሎ? ብዘይ ዕላማ። ፅባሕ ንጎስ እንታይ ይኸውን? ዘይብሉ ራእይ ዘይብሉ ምሻሎ? እዚ ካራተስ በቃ ሆይ ኢኻ ትብል። ጉዳይካ ገዲፍካ ዋላ ትምህርትካ ገዲፍካ ምሻሎ? እቲ ናትና ፎከስ ናብቲ ክሳይ ይኸይድ፣ ናብቲ ናይ ካራተ። በቃ ሕጂ፣ ተስፉ ዝበሃል ናይ ሃማቲ መምህራን ነይሩ ኣብ ቤት ትምህርቲ ፃዕዳ ክርስትያን፣ ኣብ ናይ ሃይ ስኩል ማለት እዩ። ትነጥር ኢኻ፣ ዋ፣ ኢልካ፣ ዋ፣ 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 ሕጂ እንታይ ኮይኑ ይስምዓካ? ከምዚ በቃ ዝኾነ ሰብ ዘቕረበካ ኮይኑ ይስምዓካ እዩ። ካራተ እንድሕር ተማሂርካ ሲ፣ በቃ ሓያል፣ ንድሮ እንታይ ከምኡ በቃ እቲ ናይ ነገር ክሳይ፣ ናይ ነገር ንእስነት ክኸውን ይኽእል እዩ። ብሓፂሩ ግን በቃ ምሉእ መዓልቲ ኢኻ ጋመጠል ትውዕል። ትኸይድ ገለ ገለ፣ ሒፃ፣ ሒፃ እኮ እዩ ተኽሳይ። እዚ ከዓ ደም ቲፍ ቲፍ ዝብል። እዚ ገለ መለ በቃ ስኡ በቃ፣ እዚ ከምዚ ኮይኑ። ወላ ካብቲ ቤት ትምህርቲ ምሽ ኣሎ፣ ክሳብ ሰዓት 6 7 ገለ ኣብኡ ኢኻ ትምሲ። እቲ ናይ ካራተ ግዜ ነበር ማለት እዩ። ሕጂ ካብኡ ናብኡ ርሑቕ ክትከድ ከለኻ። ኣብቲ ናይ ኣድና ናይ ክሳይ ኣሎ፣ ከም ሸኻ ዓይነት ብሎ፣ ካብኡ ነጸርካ። ሃያ፣ ጁንጆ፣ ያ! ኢኻ ትደግሞ ነቲ ክሳይ። ብምሉእ እቲ ናይ ተኽሳስ ኣብቲ ሙድ ከዓ ትወቃ ትኽሳይ። ገለ ገለ ታሽሙ ገይሩ ናይ ክንደይ በል ትበፂሕካ? ኣይ ቀልጢፈ ክሳይ ገይረ ማለት እቲ ኣብ ሬድዮ ናብ የለውን ኣይኣተኻን። ከይደ ቁርባ ከይደ ሓደ ሰለስተ ወርሒ ገለ ተማሂረ ምማር ግን ወላ ሓንቲ ውፅኢት ከይብሉ ንምንታይ ይመሃር ነይረ እውን ሕጂ ዝሓስቦ ወላ ሓንቲ ንምንታይ ዕላማ ይመሃር ማለት ሓደ ነገር ራእይ ክህልወካ ኣለዎ። ንኣብነት ካራተ ተማሂርካ ብዛዕባ ናይ ካራተ ትኸይድ ለበላት ከም ዘልክዮ ለበል ትኸይድ ገለገለ ትውድእ ገለ ጉዳይ ይህልወካ ማለት ተዕብዮ። ኣነ ግን ኣትየሞ ኢለ ኣትየ። ሕጂ ነይሮም ኣብርሃም በዓል ኣብርሃም ተወልደ ድምፃዊ ኣብርሃም ዘልኩ ፕላስ ተኽሉ ገብረህይወት ሕጂ እሱ ተኽሉ ለብለቦ ክንዲ ዝበፅሕ ክንዎ ማለት እሱ ተማሃረ ሰብ መልክዕ ኣለኹ ማለት ምስ ተወሰደ ምስ ተባሂሉ ወላ ሓንቲ ኢልካ በተክሳይ ኢልካ ብሎ ምሽ ወዶ ኣታ ጌርካ ሕጂ ክሳይ ትገብር ግን ብደይ ራእይ ዝነበረ ካራተ ተማሃርኩ እየ። ኣብቲ ናይ ስፖርት ከዓ ዋላ ሓንቲ ይሰርሕ ሓንቲ። ኦኬ፣ ረሳዕካና ከለኻ ቁሩብ ሓሙሽተ ሽዱሽተ ምኡ ውረደልና። ኣብ ብቕዓት ከሪኻ ዘለኻ ክንመዝነካ ምእንቲ ክንርእየካ። ካብተን ሲን ናብ ግብሪ ንጉስ ትገብረን ትዛረበን ናኩተከ ገለ ኩሉ። ዝሃሉ ሃሉ በስመ አብ ወወልድ ወመንፈስ ቅዱስ ናኩተከ እግዚኦ። ናኩተከ ናኩተከ በስመ አብ በስመ አብ በስመ አብ በስመ አብ በስመ አብ። ሕጂ እኮ ማለት ከምዚ ኣትጸንሕ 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 ምዃን ዳዊ ኩሉ ሓዋውሶ ጥቕሚ ተምጽኦ ይብተኸ ናብቲ ናብ በስመ አብ ጸንሕ ናኩተከ ጸንሕ ከምኡ ዓይነት ካራክተር። ሕጂ ናብ ናትካ ምርጫ ካብ ናይ ሃዳናይ በል ገለ በለና ካብታ ንስኻ ዝመረጽካ። ኣብ ሃዳናይ ሕጂ ኣብ ሃዳናይ ሕጂ ይብላ ሓንቲ ማለት እቲ ካራክተር ባህላዊ እዩ ወይ እውን ካብቲ ናይ ሃይማኖት ውፅእ ስለ ዝበለ ደሓን። እቲ ግን ከም ዘልኩ ናይ ሃዳናይ ንበል። ናይ ሃዳናይ ኣየን ተኽብልክ። እታ ዝመረጽካያ ንስኻ ንዓኻ ደስ ትብለካ ተዕግበካ። ኩሉ ክሳይ ዝተሓሓዘ እዩ ክሳይ። ኣበይ ውዒልኪ ትማሊ እንድዕልኪ፣ ኣበይ ውዒልኪ ትማሊ እንድዕልኪ፣ ምሳሕ ቀርብሉ ንሰብኣይኪ ትንድዕልኪ፣ ምሳሕ ቀርብሉ ንሰብኣይኪ ትንድዕልኪ። ሃኾኾኾኾ ሃኾኾይ ሃኾኾኾኾ ሃኾኾ ከምዚ ዝብል እዩ። ጣፍ ተዘሪኻ ንመርዓዊ ምኾነካ። ሆሆሆሆየ ሆሆ ኢሎ ላለየ ድራማ ጣፍ ተዘሪኻ መመርዓዊ ምኾነካ። ዳጉሻ ተዘሪእካ ኸ? ዳጉሻ ተዘሪእካ ኸ? ዳጉሻ ንስዋ ምኾነካ። ካራክተር ከም ዝዝንግዕ ገለኒ። እሱ ከዓ ከምኡ ግን ሕልሙ ቀደል እቲ ዋጣ ንምኽሳይ ይገብር። ኣቦ ከዓ ከምዚ ህርኩት ናይ ሓረስታይ ወይ እውን ብዛዕባ ናይ ታሽሙ ይኾነ ደሊ እምበር ከምዚ ናይ ዋጣ ሕጂ እቲ ዝበዝሕ ናይ ልክዕ ከምዚ ናይ ብራዘር ሰሪለይ ዘለኩ እዛ ክራር ዋጣ ኤገን እዚ ክራር ሕጂ ኣብቲ ቀደም ናይ ባህሪ ከም ናይ ሓኔን ከምኡ ዓይነት ከምዚ ውፅኢት ዘይብሉ ከምኡ ኮይኑ ይስማዕ ነይሩ። ከምዚ ክሳይ ዓይነት ነይሩ። ሕጂ ምስ ዝነበረ ንቁሮ ናይ ትምህርቲ መንፈዓ ገለ ከዓኒ ብኸምኡ እዩ እታ ምስ ሰበራ ማሲ ናይ ትምህርቲ ደረጃ ይዓቢ ካብቲ ክሳይ ዝብለ ክሳይ ነይርዎ እምበር ኩሉ ሓደ ወላ ሓንቲ ትምህርቲ እናኸድካ ከለኻ እቲ እውን ካልእ ከም ሞያ ማለት እዩ። ሕጂ ክትሪኦ ከለኻ ስፔሻል ከማን ወላ ሓንቲ ዝበለፀ ከማን ኣብ ሰዓት ወላ ሓንቲ ዋጢሳ ትኸውን እሱ እዩ ከማን። ብኡ ክትናበር ትኽእል ኢኻ። ወላ ብኽራር እናሃረምካ ክትናበር ትኽእል ኢኻ። ተማሂርካ እውን ብዓብዩ እሱ እዩ። ጎኒ ጎኒስ ነይርዎ እዩ ከም ታሽሙ ግን ኣብቲ ንሕብረተሰብ ዝለ ድሑር ስለ ዝተነበረ ናይ ክራር ድዩ ናይ ዋጣ ብኸምኡ እዩ። እታ ክራር ምስ ተሰበረት ልበይ ክርትም ኢላ። ግን ብዝኾነ ግን ክሳብ ሕጂ ቃላት ግን ዳርጋ ኣብ ደሓን ዝኾነ ኣንፈት እዩ ዘሎ። ብዓብዩ እቲ ናይ ምቅናይ ፀገም ክህለኩም ገለ እምበር ኣብቲ እንድሕር ተቓኒ መፅያ እኳ ብዓብዩ እንታይ እዩ ዘለኻ? ቤትና ቤትና። ሕራይ ካብ ስራሕካ ውፅእ ዝበላ ስለ ሕቶ ክሓተካ እየ። መጀመርያ ሶሻል ሜድያ ኣጠቓቕማኻ ከመይ? ማሕበራዊ መራኸቢታት ትጥቀም ዲኻ? ፌስቡክ፣ ዩቲዩብ፣ ትዊተር፣ ኢንስታግራም ትጥቀም ዲኻ? ፌስቡክ ትጥቀም እየ። ኦኬ። ኣጠቓቕምኡ ከመይ ትብል እስከ? እቲ ዘለዎ ጎዳኢ ጎኑን ጽቡቕ ጎኑን ማሕበራዊ መራኸቢታት ምጥቃም። ሕጂ እቲ ክስታይ ኣለዎ፣ ነናቱ ብልጫ ኣለዎ። እቲ ዝበዝሐ ግን እቲ ጥቕሚ እዩ። ሕጂ ክትፈልጥ ኣለካ ማለት ሓደ ነገር ኣብዚኣ ማይ ውዒላ፣ ኣብዚኣ ኸዓ ማይ ዝሑል ኣሎ። ሕጂ እንዳፈለጥካ ደዲ ኣቲኻዮ እምበር እቲ ዝበለፀ እቲ ዝዓበየስ እቲ ጥቕሚ እዩ። እንድሕር ደሊኻ ኸዓ ንሕማቕ ኸዓ ወላ ሓንቲ ክተግብሮ ትኽእል ኢኻ። ንኣብነት ናይ ሞባይል ተመፂና ሕጂ ሞባይል ሓደ ኒዮ ዘሎ ስግር ባሕሪ ዘሎ በቃ ልክዕ ከምዛ ምሳኻ ዘሎ ታች ትገብር፣ ኮንታክት ትገብር፣ ተዕልል፣ ኩሉ ማለት ዝኾነ መልእኽትታት ተመሓላልፍ። ዘሴም ናይ ቀደም ነበረ ሕጂ ንርኢ። ንኣብነት ሓደ ኣብ ኒዮ ዘሎ ጫፍ ዘሎ ታች ናብ ክትከይድ ከለኻ ብክሳኻ ትኸይድ ብእግርኻ፣ ድሓር ንእሽተይ መልእኽቲ ምሽ ኣሎ። ጽባሕ ከምዚ ጉዳይ ኣለና እሞ ምጻእ ንክትብል ኒዮ ከይድካ ትኸይድ ሓደ ጉዳይ ክህልወካ ኣሎ ማለት እዩ። ኣብዚኣ ግን ኣብ ሰዓት ግን ደውል ኣቢልካ እሞ ጽባሕ ከምዚኣ ከምዚኣ ዘላ ኢልካ ሕጂ እቲ ጥቕሙ ይዓቢ። እንድሕር ንሕማቕ ኮይኑ ከዓኒ ከምዚ ክሳይ እዩ። ንኣብነት ኣነ ሃሎ ኢለስ እቲ ናትካ ባህሪ እዩ ዝብል ናትካ። እቲ ንሕማቕ ክትውዕሎ ትኽእል፣ ንጽቡቕ ትውዕሎ። ሓደ ጉዳይ ኣሎ፣ ከምዚ ኢለ ኣላ ቢለ ንዓኽ እሞ ከምዚ ከምዚ ናይ ንክሶ ቴሌፎን ኣብኒ እሞ ንክሶ ከምዚ እሞ ሓደ ጉዳይ ኣሎ እንዳኽረክብ ንጽቡቕ ኢልካ ስዕቦ ዋላ ረኺብካ እውን ንሕማቕ ክትገብር ትኽእል ኢኻ። ሕጂ ኣብቲ ናትካ ኣጠቓቕማ እዩ እቲ ዝኸሽ እምበር፣ እቲ ዝዓበየ ብልጫ ኣሎ። እቲ ቀዳማይ ብልጭኡ። እቲ ንሕማቕ ሓሲብካ ግን፣ እቲ ከምዚ ክስታይ ማለት እዩ። ዘሴም ሕጂ ኣብ ናይ ፌስቡክ ሕጂ ልክዕ ብሓንሳብ ዘለኻ ኮይኑ ይስምዓካ። ገጥ ንገጥ እንዳተረኣኻ ተዕልል፣ እሂን ምሂን እንዳተባሃልካ ተዕልል፣ ገለ መለ ብዙሕ ክስታይ እዩ። በርቲኻኒ? ዘሴም ወላ እውን ናይ እቲ ዝዓበየ ናይ መውስቦ ብፌስቡክ ተላሊኻሲ ኣይትፈልጥን ኢኻ ዋላ ሓንቲ። ዋላ ካብ ጥራይ ዋላ ጉርዲ ተላሊኻ፣ ዋ፣ ከምዚ፣ ከምዚ፣ ከምዚ ኢልካስ ጉዳይካ ታች ንገብር፣ ማዕረኹም ትጠቕሙ ኣሎ። ክትሕስኻ ትኽእል ብኣንጻር። ብፌስቡክ ተላሊኻሲ፣ ባ፣ ኣነ ከምዚ እንድየ፣ ገለ በቃ ጥዕናይ ገለ ዓይነት እዩ፣ ከምዚ በቃ ገለ ኢልካ ታች ንገብር። ሕጂ ከምዚ ዘጋጠመ ሓንቲ ሰይ ከምኡ ተመሪዑ። ብፌስቡክ ማለት እዩ። እቲ ናይ ክስታይ ማለት እዩ። ሕጂ ኣይትፈልጦን እያ ንሳ፣ በቲ ገጽ ገጽ እዮም ዝፋለጡ መፅዩ። ሕጂ እቲ ወዲ እንታይ ኮይኑ ጸኒሕ? ከምዚ እግሩ ሕንክስ ይብል። ኦኬ። ኩሉ እቲ ጉዳይ ተወዲኡ፣ መርዓ ገለ ገለ በቃ ሕጂ እንታይ እዩ እንዳ እሞ ማለት ክትፈልጥ የብላን። እሞ እቲ ኣፈላልጣኹም ከመይ ድዩ? ምን ኣብ ደገ እንታይ ክመጽእ ሕጂ ብፌስቡክ ኢና ንፋለጥ ገለ። ሕጂ እቲ መርዓ ክኣትዉ ከለዉ፣ ናብቲ መርዓ ክኣትዉ ከለዉ ማለት እዩ። እሞ እንታይ እያ ንገር ኢሎም። እቶም ዕሩኽ ምሻሉ፣ ኩሉ እታ ሰማይ። ሕጂ፣ ሓንከስ በል ጎቦ፣ ኩሉ ኣይትሕንክስ። ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ፣ ሓንከስ በል ጎቦ እናበሉ፣ ሕጂ እቲ ልክዕ እቲ ጓይላ ከም ጓይላ መጽሓፍ ምሾ፣ ምሽፋን። ኩላ ኮፍ ኢሉ ሸፊኖም፣ ልክዕ the same ከዓ ኣውፂኦማ ማለት እዩ። ሓንከስ፣ ሓንከስ በል ጎቦ፣ እዛ ተሰጊሮማ። ሕጂ እዚ ከዓ ከምዚ ኣሎ፣ ባዕልኻ ትሽፍን ማለት እዩ ጉዳይ። ሕጂ ኣይትፈልጥን ኢኻ፣ በቲ ፌስቡክ ደምፀ ጉዳይ ተላሊኻ፣ ኦረዲ በቃ መርዓ በፂሕካ ኢኻ፣ ገለ መለ ከመይ እቲ ክሳይ፣ እቲ ናይ ምሕሳብ ገለ ግደፎ። ወለደ ወዲኻ ትምህርቲ ከምዚ ወዲኡ ኢልካ ከምዚ ትብል ገለ ኣሎ እቲ ክሳይ። ጽቡቕ ነገሩ ፈሊጥካ ምጥቃም ማለት እዩ። በቃ ባዕልኻ እቲ ክሳይ ዛሽሙ እምበር፣ እቲ ዝዓበየ ግን እቲ ብልጫ እቲ ናቱ ጥቕሚ እዩ ዝዓበየ። እቲ ንሕማቕ ደልካ ብንዓኻ እዩ፣ እቲ ናትካ ባህሪ እዩ ንሱ። ኣብዚ ዘለናዮ ዘመን፣ ፋራ ንብል ኢና፣ ወዲ ሹቕ ከዓ ንብል ኢና። ክልተ ምናልባት ነንበይነን መግለጺ ክህልወን ይኽእል፣ ካብ ኣጠቓቕማ ናይ ሰባት ማለት እዩ። ንስኻ ከም ረዘነ ፋራን ወዲ ሹቕን እንታይ መግለጺ ምሃብካዮም? ነፍሲ ወከፎም ትህቦም መግለጺ እንታይ ይመስል? እወ፣ ማለት ሕጂ ኣነ ንፋራ፣ ነቲ ፋራ ክብሎ ማለት ሓደ ነቲ ፋራ ሲ፣ ብናተይ ክገልጾ ከለኹ ወዲ ዝግሄር ይብሎ። ወዲ ዝግሄር ከዓ ከመይ ማለት እዩ? ቁኑዕ፣ ዘይሕሱ፣ ዘየደናግር፣ ከም ዝተኾይኑ፣ በቃ ፋራ እዩ። ምኽንያቱ ከመይ እዩ ሕጂ ሲምፕል ነገር፣ ልዋም ብልክዕ ንዓይ ትለኽኒ ማለት ሓደ ጉዳይ ኣሎ። እሞ ረዘነ እዘን 100,000 ንፊላ ሃቦ ትብለኒ። ኣነ ኸዓ ልክዕ በቃ እዘን ቅርሺ ከይበልኩ፣ ወላ ሓደ ነገር፣ ወላ ነታ ገንዘብ ከማን ከይረኣኹ፣ ከይታሽሙ፣ እታ ዝሃብክኒ ጉዳይ ልክዕ ኣብ ፊልሞን ኣብፅሓ። ኣብ ፊልሞን ኣብፅሓ ዋስዑ፣ ዋ፣ ንሓደ ዓርካ ድያ ወላ ኣብቲ ጎናኻ ዘሎ ገለ ተዕልል ማለት እዩ። ዋ፣ ከምዚ እንድያ ልዋም እንድያ ኻትም ብቐዳማይ ከምዚ ኢለስ በቃ 100,000 ንፊሉ ብፅሕ። ኣታ ክዲኻ ፋራ ኢኻ ንስኻ። ፋራ 100,000 ደኣ እሞ 100 ሒዝካ እንታይ ጭጥ። ኣታ ሕጂ ከም እንታይ መግለፂ ኮይኑ ናይቲ ፋራ ሲ እንታይ እሞ ክትብሎ ኢኻ? ሕጂ እስኻ ግን ቀኒዕኻ ኢኻ ትብል ማለት እታ ጉቦኻ ልክዕ ኣብፂኻ ኣላ። ዋ፣ እዛ እሞ ወዲ ዝግሄር እምበር ከመይ ኢልካ ፋራ ትብሎ? እ? ይህልዋ። ኣነ ከምኡ ማስክ ከምዚ ከምኡ እየ ዝብል። ወዲ ሹቅ እንተኾንካ ከዓኒ፣ ከምዚ ኣሎ፣ ገሊኡ ካብቲ ሕብረተሰብ ውፅእ እንድሕር ኢልካ፣ ወይ ከምዚ ካብቲ ከባቢኻ ጉልሕ እንድሕር ኢልካ፣ ኣነ ወዲ ሹቅ እንጂ ከምዚ እንጂ ገለ ትብል። ሕጂ እቲ ወዲ ሹቅ ደብለካ ዘለኹ እንታይ እዩ? ከምዚ ፅልዋ ናይ ካልእ ዓድታት፣ ናይ ካልእ ሃገራት፣ ምሻሉ? ናይ ካልእ ሃገራት ከምዚ ስታይል ገለ ኣምፂኻ ገለ ምሽ ፍሉይ ተኾይኑ፣ ኣነ ወዲ ሹቅ እንጂ ገለ ኢልካ ትብል። ሕጂ ካብቲ ናይ ባህልኻ ውፅእ እንድሕር ኢልካ ኮይኑ ይስምዓኒ ማለት እዩ። በቃ ወዲ ሹቅ እንጂ። ካልእ ብኣንፃሩ ከዓኒ፣ ከም ዝበልኩ ከዓኒ እታ ልዋም፣ ንረዘነ 100,000 ኣብፅሐሉ ኢልክኒ፣ ኣነ ኸዓ ናብ ፍርቂ ከብፅሕ ኢለ ገሚዐ ድየ ወላ ፍርቃ ጣዕ ኣቢለ ሸኒ ገታ ጀምሮ፣ በቃ ፃዊትያ እንዲያ ከለዋ ከለዋ ጣዕ ኣቢለ ፀጊዐ። ዋ፣ ከመይ ድየ ወዲ ሹቅ ገለ ትብል። ሕጂ እቲ ናይ ወዲ ሹቅ ኣብ ታሽሙ ከምዚ ክሳብ ኮይኑ ይስምዓካ ኣብ ገዛኻ። ከምዚ እቲ ናይ ምትላል ሲ ትዑ ኣዚኻ ወዲ ሹቅ ምዃንካ ከምዚ ገለ ትብል። ወይ ከዓ ከምዚ ገለ ነገር ዕብልል እንድሕር ኣቢልካ ከዓኒ ወዲ ሹቅ እዩ። ኣብኡ እዩ እቲ ፍልልይ እምበር፣ ዋላ ሓንቲ ክሳብ የብሉን። ኦኬ። ካልእ ከኣ በል፣ ተዓዘብትኻ፣ ኣድነቕትኻ ክትምለሰሎም ዝደለዩ ሕቶ፣ ፍቕራዊ ህይወትካ ከመይ ይመስል? ፍቕራዊ ህይወትካ ከመይ ይመስል? ናይ ፍቕሪ ጉዕዞኻ ከመይ ይመስል? በዓል ሓዳር ዲኻ? ኣፍቃሪት ኣላትካ ድያ? ብዛዕባ ከምኡ ዲኻ፣ ኣነ ኣብ ደቂ ሰባት ብዙሕ ፍቕሪ ይደለኒ። ማለት ካብቲ ናብቲ ንኹሉ ብሓደ ዓይነት ክትጥምቶ ደስ ይብለኒ። ዋላ ሓንቲ ማለት እንታይ ሽሙ ደስ ይብለኒ። ልዋም ምሽ ኣሎ ከም ልዋም፣ እንድሕር ንፋለጥ ኢና፣ ናትኪ ጽቡቕ ክርኢ ደስ ይብለኒ። ማለት ከምዚ ተለዊጥኪ ዓቢኺ ጽቡቕ እንታይ ክርኢ ከለኹ ብጣዕሚ እየ ሕጎስ። ብዛዕባ ከምዚ ኣለዉ ኣብ ገለ ገለ ምሽት ብዙሓት መንእሰያት ገለ ትርኢ፣ ንኣብነት ከምዚ ኣብ ገለ ገለ ነበሩ ብዙሓት መንእሰያት ክሳይ ይኸውን ብነብሲ ገለ ይነብዕ። ናይ ብሓቂ እየ ሰለሞን። ብጣዕሚ እየ ከምዚ ደስ ዝብለኒ ማለት እዩ። ሕጂ ናይ ፍቕሪ ናይ ደቂ ሰብ ብጣዕሚ እየ ሰብ ዝፈቱ። ወላ ሓንቲ ሰብ ባል ክሳይ የብለይን፣ ግን ብዛዕባ እቲ ናይ ማሕበራዊ ናይ ናብራ ተልካ ከኣ ደርገፍ እየ ዘለኹ። ማለት ኣይኣተኽዎን እቲ ጉዳይ። ተሓስቦ ኢኻ፣ ግን ገለ ገለ ጉዳይ ምሽ ኣሎ፣ ክበጽሖ ዝብል ግን ኣለዋ። ንዐን ምብጻሕ እዩ እቲ ክስታይ እምበር፣ ንዑ ከይበጻሕኩስ ከመይ ኢለ ክስታይ ትብል? ድሓር ቀዳምነት ነብስኻ ክትጣጣሕ ኣለዋ። ናይ ስዑብ ጉዳይ ናብራ ክትማልእ ተኾንካ። ምኽንያቱ፣ ረዘነ ሓደ ነበረስ ክልተ እዩ ዝኸውን ዘሎ። ክልተ ነበረ ምፍራይ ኣሎ፣ ምጭጫሕ ኣሎ፣ እንዳተበዝሓ ክኸድ ኣለካ። ነዚ ምብዛሕ ድሕር ኮይኑ ኸዳ ብኸመይ እዮም ደኣ ክካየድ ዘለዎ? ስለዚ እቲ ቀዳማይ ዘሎ፣ እቲ ነብሱ ይኽእል፣ ነብሱ ምስ ኸኣለ ጋል ሰብ ተምጽእ፣ ጋል ሰብ ኣምጺእኻ ከዓኒ፣ ወላ ሓንቲ ከም ዓለምካ ኣይትኸውን። ስለዚ፣ እወ፣ ቀንዲ ግን እቲ ጉዳያት ናይቲ ክበጽሖ ትብል ራእይ ወይ እውን ልክዕ እቲ ኣነሲ ከምዚ ከምዚ ገይረ ኢልካ ትምድብ ከም ሰብ ንዕኡ ስለ ዘይበጻሕኩ እየ እምበር ደሓን። ኣብቲ መስርሕ እውን የለኻን? ኣብቲ መስርሕ እውን የለኻን? መጻምድቲ ገና እያ ክሳብ ሕጂ? ኣይ፣ የላን። ዋላ ሓንቲ፣ ኩሉ ሓደ እዩ በቃ፣ ከም ሕውነት እዩ፣ ከምዚ ክሳይ ዝብል እምበር፣ ከምዚ ክሳይ ኣይኮነን። ገለ ገለ እንድሕር፣ እተን ድለን ከኣ ኣለዋ፣ ገለ ገለ ውሽጢ ከኣ ከምዚ ጠምያ ኮላ ፍሽኽ ትብል ትረክብ ከኣ ጽቡቕ እያ። እዚኣ ሕጂ ውዒላ ከይሓደርካ ኩላ ማታ። ወፈራ ጌርና ከነዳልየካ እሞ። ወፈራ ጌርና ከነዳልየ። እንታይ ወፈራ? ማሕስ ክተለዋ፣ ድምፂ እንተለዋ፣ እንታይ ፀገም ኣለዎ? ጎና ክተለዋ። ከምፀልካ እየ ጆ። ፍሽኽ ኢላ፣ ቻው። ስኻ ጓል ከለ ደርገፍ ደርጋፍ ከመፅእ ፍሽኽ፣ ኣንቲ ስኸ ሲ መግቢ እኳ ሓሳብ። ንስኺ እኮ ማይ ኢኺ፣ ንስኺ እኮ ህይወት ኢኺ። እንታይ ካላ እንታይ ኣለዎ ኢልካ፣ እቲ ናብራ ገለ ግን ኣይርከባን ማለት እንዴ፣ እስካ ሕጂ ኣይ ኣብ ላዕልን ታሕትን ዘለኹ ናብ ንምንዳይ። የሳልጠልካ ደሓን። ንዓኻ ትመስል ይሃብካ። ኣሜን። ምረቕ፣ ምረቕ። ሕራይ በላ መወዳእታ ምናልባት፣ ሰብ ክመሃረሉ ኣለዎ ትብሎ ዘጋጠመካ ፍጻሜታት ዘይትርስዖ ተልዩ ኣካፍለና። እዋ፣ ሕጂ፣ ኣሎ ኣብዚ ናይ ሃዳናይ እቲ እንቋቑሖ ይሰርቕ እዩ። ኣብቲ ገዛውቲ ገለ መለ። ሕጂ እቲ ካራክተር ነታ ዓዲ ድርብሸ። ከምዚ ምሸል መደንገል ካራክተር ከምኡ ዓይነት፣ ከምዚ ሓውሲ ትሕውሉ፣ ናቱ ጠባይ ዋጣ ዝፈቱ ገለ መለ። ሕጂ እንታይ ሽሙ ገለ እሞ ኣነስ ኣብ ቆፎ፣ ካብ ቆፎስ እንቋቑሖ ክሰርቕ እዩ ክሳይ ማለት። በቃ ሕራይ፣ ሕራይ ዘሎ ከለኹስ፣ ኣነስ ቆፎ ከመይ ኢለስ ተሸኺታ ኢለ። ኣቑቑ ቆፎ ፈይጥ ከላ ቆፎ? እኽሊ መቐመጢ። ከቢድ። እወ። ከቢድ። መገልበጢ ይብሉ ናብዚ፣ መገልበጢ ይብሉ፣ ተሸኺልካ፣ ተሸኺልካ። ከይደ ቤት እየ፣ ፈረድ፣ ፈረድ። ብሙሉ ነብሲ ናብ ዝታሽሙ ኮይኑ፣ በቃ በርበረ ሓወስ መስል። ኦ፣ ሙሉእ እኽሊ ድዩ ነይሩ ኸ? ሙሉእ እኽሊ ድዩ ነይሩ? ነይሩ፣ ነብሰይ ሙሉእ ዳርጋ ከይዱ። ኦ። እግረይ ጥራይ ከምላ፣ ጥልቅ ኢለ ብላ ከምዚ። እግርኻ ወላ ሓንቲ ክዛረብ ዘይዛረብ ካለ ተሰሚዐ ንውሽጢ ኣትያ ከምዚ ኢለ። ሕጂ ዳርጋ ዘቆቆ ዘቆቆ ኮይኑ በቃ ደሓን እዩ ባዕሉ ወጊሓ ዕንትር ስለ ዘለኻ ኣታ ኸይዱ ኣታ ኸይዱ ሰሓቦ ሰሓቦ ኮይኑ በዓል ሚሮ ጸጋይ በዚ ኣጋጣሚ ከሎም የመስግኖም እንቋዕ ህይወት ኣድሓንኩም ኢለ ጣሽ ምን ገብር። ሕጂ ከምኡ ይገጥመካ እዩ ኣብቲ ስራሕ ማለት ማዕረ ክንደይ ኣብቲ ናይ ህይወትካ ገለ መለ። ሕጂ እቲ ኣብቲ ቆፎ ምስ ተሸኸትኩ በቃ ምንቅስቃስ ምዝራብ የለን። የለ፣ ገለ ጥራይ ኣንታ ሕጂ ተደፊአ። ምስ ተደፋእካ ብዙሕ ሳይ ኣይመፅን። ሳይ ድሓር ስምባደ ኣሎ ገለ ኣሎ። ሕጂ ኣታ ኣውፃኢ ቆቶ በይነ ከውፅእ እንኳ ምውፃእ የለን። ኣታ ኸይዱ ይመስለኒ እቲ ድሓር ተራኻስ በቃ ወላ ወላ ኢለ ወላ ከምዛ ከምዛ ኮይኑ። ስዕ ብሓር እሞ ንቐይራ ኢልና ኣብቲ ናይ ወላ ሓንቲ ደየርብሽ ኣብቲ ናይ ኣፍ ደገ ናይቲ ገዛ ካብኡ ኖርማል ምስራሕ ኮይነ ተራኽሳይ ማለት ተሪኸ ኖርማል ተበልዖ ማለት እንኳ ሓንቲ ክሳይ እውን በዚኣ ክሳይ እንኳዕ ሰላም ወጻኻ በዳ። ከምኡ ኣሎ። ቅድም ኣብ ጉጅለ ኮለና ናይ ኤርትሪ ናክሳይ ገይረ ነርና እናሰራሕና ኮለና ኣይ ኣቕዋም ካብ መስለኒ ከም ናይ ማሕነቕ ዘለዋ እያ። ሕጂ፣ እዮብ፣ ስነ ጥበባዊ እዮብ ሃብተስላሴ ማለት እዩ። ሕጂ ኣብ ቤት ገርግሽ ስኢልና ኸይድና። ቅድም እዩ፣ ዋላ ሓንቲ ኣፍልጦ የብልና። ዋላ ሓንቲ ከምታ ሽግር። ሕጂ እታ ገመድ ከም ናይ ክሳይ ዓይነት። እዚ መሸንቆቓ ዝነቕሰ እንሻሎ ዝካወ ከምኡ ዓይነት እዩ። ኣብኡ ሕጂ እቲ ካሜራማን በቲ ናይ እንደዚህ ናይ በተሳይ እሚ ግን ሕጂ ተወዲ ተሓኒቑ ናይ ብሓቂ። በልና፣ ኣጆኻ፣ ገለ ንብል። ከይዱ በቃ፣ ከይዱ በቃ፣ ቁሩብ ናይ ጽሕቲ በቃ መኸንተው። እቲ ክሳይ፣ ጥራይ በሉ። ኣታ ናይ ብሓቂ መስለኒ፣ ናይ ብሓቂ እታ ካሜራ። እግሩ ከምዚ ጌርና፣ ኣፍ ኣቢልና ኣፍ ጌርና፣ ብኸምዚ። ሕጂ ኮሚታት ናይ ህይወት ከፈት፣ ናይ ህይወት፣ ናይ ቁሩብ ናይ ጽንሕሲ ወላ ሓንቲ። እቲ ክብለክ ኣለኹ፣ እቲ ገመድካ ከምዚ፣ ካዎ ምሸሎ እዚ ናይ መኹባዕቲ ይሰርሓሉ፣ ናይ ስዋ። ኦኬ፣ እወ፣ ገመድ። ክሽቀቕ መዓት እዩ። እወ። በቃ፣ ሕጂ በቃ እዚ ስምራት ኮይኑ በቃ፣ ኢላ ከምዚ ከይዱ በቃ እንታይ ትብል። ሕጂ ከምኡ ኣሎ፣ ብዙሕ ኣብቲ ናይ መስርሕ፣ ኣብቲ ናይ ድራማ ክትሰርሖ ብዙሕ ዘጋጥመካ ህይወት ማለት ከምኡ ኣሎ። ሕጂ ከምኡታት ናይ ነገር ናይ ህይወት ማለት እዩ። ብፍሉይ ኣብ ግርም ንጉስ ከ ናይ ብሓቂ ድዩ መብሬ ዝቕጥቅጠካ ነይሩ? እ? ናይ ብሓቂ ድዩ መብሬ ዝቕጥቅጠካ ነይሩ? መብሬ እታ ካራክተር? ኣነ ግደፍ የብሎ። ንማምላሽ ወይ ደኣ ከብካያን ገንዘብ ተለካ ደሓን። እንታይ ደኣ ሓደ ኣብቲ ተለሃህና ክንጠፍእ ተኾይንና እምበር ንዓይ ለኪምካ ኣብ ታትዎ ክሳይ የለን ንብሉ። ሕጂ ናይ መብሬ እንታይ እዩ? ኣብ ስምዒት ኣብ ስምዒት ኣቱ። ኣቱ። ካልኣይ ከ ይውስኽ እዩ። ማለት፣ ሕጂ ንኣብነት ኣብታ ናይ ሱማር ዝገብረለይ፣ ናይ ሱማር ዝውትፈለይ፣ ኣነ ኣብቲ ኣፍ ደገ ናይቲ ገዛ ኣለኹ። እሱ ኸዓ ኣብቲ ውሽጢ ገዛ ደቂሱ ኣሎ። ሕጂ በቲ ዛንታ ታሽሙ ወላ ንዓይ ከብዲ ይበልዓና፣ ከምኡ ክብሎ ከለኹ ይስማዓኒ እዩ፣ ምሽ? እሱ ተካል ውዒሉ ብዛዕባ ደበሳይ ክሓስብ፣ ደበሳይ በቃ ወዲ ሓዉ ሕጂ ከመይ ኢሉ ወፅኦ፣ ጠፊኡ እንታይ ይረኽቦ ገለ ኢሉ ከምዚ ምሻሉ ናይ ነገር ክሳይ ማለት እዩ። ሓወቦ፣ ኣቦ ሻዕ ስለ ዝታሽሙ፣ ከም ኣቦስ እዩ፣ ኣቦ ስለ ዝሞተ። ሕጂ ብዛዕባ እዩ ክጭነቕ ዝሓደር። ኣነ ኸዓ ጉዳይ ከዓኒ፣ ጉዳይ ከመይ ኢለ ዲያቆን እምጽእ እያ። ዲያቆን ተምጽእ ከዓኒ እታ ጻዕዳ ርሕላ፣ ጻዕዳ ርሕላ ኸዓ ተባሂና ከዓኒ ቻው። ጉዳይ መርዓኻ እዩ፣ ዋላ ጉዳይ ብሓጺሩሲ ሓደ ነገር፣ ክሳይ ጌርካ ኣለኻ ማለት እዩ። ኣብኡ ኮይኑ ስዑ፣ ኣታ ቆልዓ ግደፍ እባ፣ ግደፍ፣ ግደፍ። ኣታ ኣቦ እሞ ባዕልኻ እንዲኻ ዲያቆን ኩነን፣ ኩነንካኒ፣ ዲያቆን እባ ኩነንካ፣ ባዕልኻ እንዲኻ ኩነንካኒ፣ ገለ ሕጂ ኣውተሮ። እማ ግደፍ፣ እማ ምን ለይቲ ዲኻ ከም ዕንጭላል ጭር እናልካሲ፣ ክትብል፣ ግደፍ፣ በቃ ኣለኹ፣ ግደፍ። እሞ ደሓን፣ ዲያቆን፣ ኣይሰምዖን እዩ። እቲ ጉዳይ እንታይ ትገብር ኣነ? ንስኻ ኩላትና ኣብቲ ገዛስ በጉዳይካ እዩ፣ ሕማምካ ማለት እዩ። ኦፍ፣ ኣይትዱ። ሕጂ እንታይ ነይራ እታ ክሳይ መፂኡ ኣፈይ ደዓብሰኒ ነይሩ። እታ ኣብቲ ክሳይ ነይራ ኣብቲ ጽሑፍ ነበረ፣ ስክሪፕት። እዎ፣ ሕጂ ኣብቲ ናይ ፊቱ ኣብቲ ክሳይ ጸኒሕዎ ድዩ ኣብቲ ቅድሚኡ ዋላ ገለ እንድዒ እቲ ሱማ ማለት፣ ሱማ ናይ ዕፉን ተጨፍጭፉ እዩ። የጨፍጭፉ እኮ ዝነቐጸ ኢኻ። ተጨፍጭፉ ይሓርደካ እዩ፣ ሕጂ ከምዚ ክሳይ ዓይነት ዕሙቕ ዕሙቕ ደሚሩ። ኦፍ፣ ኣይምስዑ ናይ ብሓቂ። ዘብል ኣዛ ኣሮት፣ እዚ ኩሉ ደም፣ ደም ጥራይ ኮይኑ ዘቕጽል። ኣታ ሰብኣይ፣ ኣብ ክንደይ ስንና ረጊፍና ዘለና ስንና ኣብ ደቑዖ ዝገብረና፣ ናይ ብሓቂ ሓሪቕ ኣለኹ ከምዚ ክሳይ። እንታይ ይረካ፣ እንታይ ካብ ኢሉ ገይሩ? ኣታ ርዙን፣ እንታይ ክትጽብቕ ኣለ? በዓል እሞ እንታይ፣ እንታይ ኢሉ ስዕቦ፣ ማለት እዩ፣ ማለት እዩ። ኮይና ተሪፋ ትሰርሕ ከዓ። ማለት ስዕቦ፣ ኣቲኻ ኢኻ ስራሕ፣ ከመይ ዝጽብቕ ኢኻ ትሓስብ። እዋ። ብስም ኣይኮነን፣ ዋላ ድኹዕ እናተባሃለ፣ ዋላ ገለ ነገር እኳ ትኣቱ ማለት እዩ። ኦኬ። ሕጂ ኣለዉ፣ ገለ ገለ ሕጂ፣ ኣይንገብርና ብሉ ነነቕሳ ኢላኒ። ኣነ ግን ዝኾነ ጥራይ መትላየን ዛንታ ኣለዎ እምበር ኣዝዮ ዝኾነ ጉዳይ። እምበር ሕጂስ ኣብ ናይ ግብሪ ንጉስ ድራይነት፣ እታ ናይ ድኹዒ፣ ድኹዒ ወለይ ኣብ ርእስኻ ሓደ ሰብ ድኹዒ ክውዕል ከሎ ከምዚ ማዕረ ክንዲ ክሰብ ከቢድ እዩ። እቲ ናይ ክሳይ እሞ ኸዓ ክሳይ ኢኻ። ሕጂ ባዕለይ ኢኻ ኣምፂኣ እታ ሓሳብ። ካብታ ገዛ ውርድ ምስ በልናስ፣ እንታይ ኢለ ክሻ ዝመልኣ ድኹዒ፣ ጽቡቕ እንተሎ ከምዚ ኣብኡ ነይሮም። ብኣታ መብሬ፣ እዚኣስ ከምዚ ክሳብ ኮይኑ ዘይሰርሕ ገይሩ። በቃ ጽቡቕ፣ ሕጂ ጽቡቕ ከ ናይ ወጊሑ ናይ መብሬ ኸዓ ሓሳብ ትቀባበል ኢኻ። እቲ ሓሳባት ገለ መምሸት ብኾነ ከብሎ፣ እሞ ከምዚኣ ጽቡቕ፣ በቃ፣ እሞ ሓደ ገለ፣ እሞ ኣነ ሓሰብካ ከም ጌርና፣ ባዕለይ ኣምፅያ፣ ባዕለይ ከ ትደፍን እያ። ሕጂ ንምንታይ እዩ? ነቲ ስራሕ ንኽትጽበቕ፣ ወላ ሓንቲ ካልእ ኣይኮነን። ሕጂ ከምዚ ብዙሕ እዩ ዘጋጥመካ ኣብቲ ክሳይ ማለት እዩ። ብፍሉይ ከ፣ ከምዚ ተፈጥሮኻ ምኽንያት ዝገበረ ወይ ኣቃውማኻ ምኽንያት ዝገበረ ዘጋጥመካ ነገር እንተልዩ? ኣይ፣ ክሳብ ሕጂ እኳ ዋላ ሓንቲ። እንዴ፣ ማለት ከምዚ ኣነ እንታይ ዝብል ነብሰይ ደኣ እሞ፣ እንታይ ኣበሃህላ መሲልኪ? ኩሉ ግዜ ከም ጠቕሲ ዝጣሽሙ ገለ ናይ ኣሜሪካውያን ዝብልዋ ማለት እዩ። ኩሉ ግዜ ንነብስኻ ዝመስል ካብ ዘይሃለወ፣ እስኻ ኩሉ ግዜ፣ እሳ እያ ንስኻ ጉሉሕ ኢኻ፣ እስኻ ድላይካ ትገብራ፣ እስኻ ትሓምካ፣ እስኻ ትገብራ። ሕጂ ኣነ ኸ እንታይ ዝብል እምነት ኣለኒ? ኣነ ከም ረዘነ፣ ንነብሰይሲ በቃ ዋላ ሓንቲ ከምኡ እዩ። ዋላ ሓንቲ ዘኽሲ ሓደ ደፍናዕ ጸሮር ምስ ዝመጽእ፣ ሓደ ታሽሙ ክመጽእ፣ ሓደ ሓጺር ክመጽእ፣ ሓደ ነዊሕ፣ ከምኡ እዩ ናይ ክሳይ። ህይወትካ፣ ናይ ዓለም ነገርካ ከምኡ እያ። ወይ ከምዚ ሓንጀበራ እንተሎ፣ ከምኡ ተዘይኮንካ ጽባቐ ኣይምሃለዋን ናይ ዓለም ነገር። ማሲ ኩልኻ ሓደ ዓይነት ነዋሕቲ፣ ኣፍንጫኻ ዋላ በላሕቲ ከምኡ ትኹን፣ ጨጉርኻ ንኸም ዝደለ፣ ዋላ ሓደ ዓይነት ታሽሙ ትኸውን። እቲ መቐረት ናይ ዓለም። The same ዋላ ኣብቲ ናይ ጽባቐሲ፣ ኣብኡ እዩ ጽባቐን ሕማቕንሲ ኣይምሃለዎን ማለት እዩ። ሓደ ዓይነት ለቨል ዝህልዎ። ንኸምኡ ንምባል እየ ማለት እዩ። ዋላ ጽቡቕ። መደባትካ ኣለና በል መወዳእትኡ። ብደርፊ ዘለካ መደባት፣ ሓንቲ ኣውድዮ እውን ዘርጊሕካ ከም ዘለኻ ሰሚዐ ኣለኹ። ብዛዕባ እሞ ንእሽተይ ትንክፍ ኣብለልና። ኣብ ደርፍን ኣብ ድራማን ዘሎ መደባትካ ከዓ ኣለና። ኣውድዮ እኳ ብዛዕባ ናይ ድራማ እዩ፣ ማለት ከም ናይ ድራማ እዩ ብዙሕ ኣይኮነን። ብዋጣ ኣለዋ ገለ፣ ግን ብስሩዕ ኣይተሰርሓን፣ ግን ኣለዋ እተን ክሳይ። ሕጂ ሓንቲ ኸኣ ኣላ፣ ናይ ህድሞና ክሳይ ዝገበራ ክሳብ ሕጂ ዘላ ማለት እዩ። ኣበይ ኣላ? ኣብዚ መጋሚክስ ኣላ። ውሻጠ ልበይ እያ ትብል እታ ክሳይ፣ እታ ሓሳብ። ከምዚ ናይ ኦልድ ስታይል፣ ከም ናይ ቀደም፣ ኣብ ናይ ቀደም ናይ ክሳይ ዘለዎ ከምኡ ዓይነት ዋላ እቲ ዜማ ተካይዳ። ግን ባዕሉ ፕሮዲስ ዝገብራ ማለት እዩ ህድሞና። ኩሉ ተወዲኡ እዩ። እታ ናይ ስቱድዮ ምኽፋል፣ እታ ማስተር ምምጻእ ጥራይ እምበር፣ ዳርጋ እታ ድምጺ ኣትዩ፣ ወላ ክሳይ ኣትዩ። እቲ ናይ ጉዳይ ምስራሕ ንዕኡ እዩ ዝምልከት። ማለት እዩ፣ ክሳይ። እምበር ኩሉ ግዜ ፓውሎ ረኸበ፣ ኣታ ረዘነ፣ ግደፍ እባ፣ ጫጭሓ እባ፣ እዛ ደርፊ፣ እንታይ፣ ንማስ እንዲኻ ደሊኻ እዮም። ኣታ ፓውሎ፣ እሞ ደሓን ኣለኹ፣ ንላዕላይ ኣካል ኣለዎ፣ ንሶም፣ ንሶም ባዕሉ ግበር። ሕጂ ባዕልኻ እውን ክትገብሮ ትኽእል ኢኻ፣ ግን ኣበጋሲ ባዕሉ ስለ ዝኾነ፣ ባዕሉ ኩሉ ናይ ኩላይ ስለ ዝወድኦ፣ ናይ እርጋኑ ናይ ገለ ስለ ዝወድኦ፣ ስጋዕ እቲ መፈጸምቱ ንዕኡ ክሳይ ዝምልከት። ዋላ እውን ግን ናተይ ከዓ ካልእ ክትገብር ትኽእል ኢኻ። ኣሎ፣ ዋላ ሓንቲ ክሰርሓልካ እውን እዩ። ከም ዓለም መወይሎም ክሳብ ይብሉ፣ ዋላ ሓንቲ ጸገም ዝበሃል የለን። ዩቱብ ተብ፣ ንዕኹ ዳር መደብ መልክዓ ዝውልድ እንታይ ዘለዎ ጸገም የለን። እምበር ከም መደብ ሕጂ ኣሎ። ማለት ከምዚ፣ I hope ከምዚ ኣምላኽ ኩሉ ምጽሓይ ይብል፣ ይፈጽሞ ይበለና እምበር፣ ኣብቲ ዓውዲ ካብ ኣለና እሞ ኸዓ ሰባት ካብ ኮናስ ግድን እዩ። ራእይ ክህልወካ ወይ እውን ክትበጽሖ ትደሊ ትጥምቶ ነገርስ ኣሎ ግድን ማለት እዩ። ሕጂ ኣለዋ ከምዚ ተኸታተልቲ ኢለ ዝጽሕፈን ኣለዋ። ከም ሓሳብ ዝታጅም ከሎ ሓደ ሰለስተ ዝኾና ኣለዋ። ፓይሎት ትብል ኣላ ሓንቲ፣ ብሓጺሩ ደሓን ገለ ገለ ኣለዋ። ኣብ መስርሕ ዘለዋ። ኣብቲ ናይ ሕብረተሰብ ደሓን ምዃና ወላ ሽምበራ ዘላ ገሊኡ መሃሪ ተመሳሳይ ዓይነት እዩ። ገሊኡ ከዓ ልክዕ ኣብቲ ዘሎ ህይወት ከዓ ትገልጽ ኣለዋ። ካልእ እቲ ጎኒ ጎኒ ከምዚ ኮሜዲ እዩ። ኮሜዲ ከዓ እቲ ናይ እዋናዊ ንእሽተይ ታሽሙ ጌርካ ከም ዘርክቡ እንዳሰራሕካ ትኸይድ ማለት እዩ። በል ኣብ መወዳእታ ተመስግኖም ሰባት ተልዮም ዕድል ክበካ፣ ኣብ ናይ ጥበብ ህይወትካ ኣብዚ ክትበጽሕ ዝሓገዙኻ፣ ተወሊድካ ክሳብ ሕጂ ዘለኻዮ ደረጃ ክትበጽሕ ዝሓገዙኻ ተመስግን፣ ዕድል ክበካ። እንታይ እሞ፣ ማለት፣ ንዓይ ስነ ጥበብ እንታይ እዩ መስለኪ? ኣብቲ ስነ ጥበብ ምስ ኣተኹ ብዙሕ ክሳይ ገይሩኒ። ንዓይሲ መግለጺ እውን ኩሉ፣ ምኽንያቱ፣ ስነ ጥበብሲ ሓወይ፣ ኣቦይ፣ ሓፍተይ፣ የሕዋተይ፣ ከምኡ እዩ። ምኽንያቱ፣ ሓደ ሓው፣ ውሑዳት ዝነበሩ ኣሕዋትካ ኣሽሓት ዝኾኑ ኣሕዋት ፈጥረልካ። ናይ ስነ ጥበብ ማለት እዩ። ሓንቲ ዝነበረት ሓፍትኻ ኣሽሓት ሓፍቲ ይፈጥረልካ። ሓንቲ ዝነበረት ኣዴኻ ኣሽሓት ኣዴታት ይፈጥረልካ። ኣሽሓት ማለት መቑጸርቲ የብሉ። ዘሴም ከኣ ሓደ ዝነበረ ኣቦኻ ከኣ ኣሽሓት ኣቦታት ይፈጥረልካ። ስለዚ ንዓይ፣ ስነ ጥበብ ከምዚ እንታይ እሞ፣ በዚ ኣጋጣሚ ንኩሎም ከመስግን ይፈቱ። ብዓብዩ ከዓ ንቤትና ኢንተርቴይንመንት፣ ከምኡ ድማ ንኩሎም የዕሩኽተይ፣ የሕዋተይ፣ ኩሎም ብፆተይ ማለት ክሳብ ሕጂ ከም እንዳደገፉ እንዳደገፉ ኣጆኻ ዝብሉ ብዙሓት በቃ ማለት እዝን ክስቶን ክስቶን ክትብሎም ዘይትኽእል። ብዝኾነ ዋላ ኣብ ደገ ዘለዉ ብሞራል ናይ ገንዘብ ዝሕግዙኻ፣ ብዓብዩ ሞራል እንታይ ይደልብሉኻ፣ እሱ እዩ ዘስርሓካ። ብጣዕሚ እየ ደመስግኖም ብምሉእ። ኣብ ዝኾነ ሃለዉ፣ ኣብ ውሽጢ ሃለኹም፣ ኣብ ደገ ሃለኹም ብምሉእኩም ንዓይ ክሳብ ሕጂ ኣብዚኣ ከም ዝበፅሕ ተተደበልኩምኒ፣ እግዚኣብሔር ኣምላኽ ኩሉ እቲ ትሓስብዎ ይሃብኩም፣ እናተሓጎስኩም ንበሩ እዩ። ደርፍና ክንሰግር በል፣ ሓንቲ ስማዕና መዛዘሚት። ደርፊ። ኣንቲ ልዋም እንታይ እሞ ክብል፣ እንታይ እሞ ክብል፣ እስኺ ዶ ኣቲ ልዋም፣ እንታይ እሞ ክብል፣ እንታይ እሞ ዓለም ከምዚ ምዃና እንተዝፈልጥ ነይረ፣ እዛ ዓለም ከምዚ ምዃና እንተትፈልጥ ነይረ፣ ልዋም፣ ልዋም እንዳበልኩስ ምዘመርኩ ነይረ። ኣኾኾኾ፣ ኣንቲ ተኣማኒት ዲኺ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት፣ ተኣማኒት ዲኺ እሞ፣ ተኣማኒት ልዋም። ቤትና፣ ቤትና። ኣጆኺ፣ ሕተቲ። ዝተሳእነ የለን፣ ኣጆኺ ጥራይ እስኺ እዚኣ ጥራይ በልኒ። ጽቡቕ። ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖቴ፣ ለታ ሃይማኖት፣ ለታ ሃይማኖቴ፣ ለታ ሃይማኖት። ኣየወ፣ ኣህየ፣ ኣየወ፣ ኣህየ፣ ኣወ፣ ኣህየ፣ እዝነ፣ እዝነ፣ ላህላሎ፣ ላህለ፣ ላህለይ፣ እለ፣ ኣለ፣ ላሎይ፣ ላለይ፣ እነ፣ እነ፣ ኢለባይ፣ ንዕነይ፣ ኣብቲ ግንባር ዘሎ፣ ኣኺ፣ ኣቲ ልዋም፣ ልዋም፣ ንዕነይ፣ ኣቲ ልዋም፣ ልዋም፣ ዕነይ፣ ኣኾኾኾይ፣ ኣኾኾይ፣ ኣኾኾኾይ፣ ኣኾ። ኣበይ ውዒልክ ትማሊ እንድዕልክ? ኣበይ ውዒልክ ትማሊ እንድዕልክ? ለታ ሃይማኖተይ፣ ለታ ሃይማኖት፣ ለታ ሃይማኖተይ፣ ለታ ሃይማኖት። ሕራይ እምበኣር ክቡራትን ክቡራን ተኸታተልቲ ቤትና ቲቪ፣ ምስ ረዘነ በየነ ማለት መንክር፣ ዲጄ ማሚ፣ ተኣምር፣ ኣብ ኩሉ ድራማታቱ ብእንፈልጦ ፍሉይ ኣስማት እንፈልጦ ረዘነ በየነ ዘካየድና ዕላል ኣብዚ ተዛዚሙ ኣሎ። ላይክ፣ ሳብስክራይብ፣ ሸር ጌርኩም ክትከታተሉና ስለ ዝጸናሕኩም ኣዚና ኢና እነመስግን። ኣብ ዝመጽእ ካልእ ሒዝናልኩም ክሳብ እንምለስ ሰላም።